ጠዓመ ካብ መጀመርያ ዝበሎ ኣዝዩ ገፊሕ እዩ። እቲ ከምቲ ዝሰምዕዎ፣ ከምቲ ብጎረባብትና ዝበሃል እውን ብዙሕ ሕቶታት እዩ ዝሕተት። ግን እቲ ናይ ጠዓመ ኣተኩሮ ክንድቲ ህዝቢ እንታይ በለ ካብቲ ኣብ ቤላቤሎ ክንዲ ካብ ምኻድ፣ እቲ ሕጊ እንታይ ይብል፣ እቲ ኣብ ባይታ ዝግበር ዘሎኸ እንታይ እዩ ናብ ዝብል ኣተኩሮ እዩ ሂብዎ መስለኒ። ምክንያቱ እቲ ሕቶታት ገፊሕ ስለ ዝኾነ ንኩሉ ክትምልሶ ኣይትኽእልን ኢኻ። ገሊኡ መልሲ ዘድልዮ ኣይኮነን። ቀንዲ ፖለቲካዊ ዕላማ ዘለዎ ናብ ሓይሊ ዝኣምን ደኣ እምበር ናብ ጥዑይ ጉርብትና ዘምርሕ ስለ ዘይኮነ፣ ስለዚ እቲ ሕጊ እንታይ ዝብል፣ ሃገራት ከ እንታይ እየን ዝገብራ ናብ ዝብል ኣተኪሩ ጠዓመ ናይ ሎሚ ኣስተምህሮ ኣቕሪቡልና። ክጅምር ከሎ እቲ ኣቃውማ ናይ ኤርትራ እቲ ቦታ ዘላቶ እቲ ስትራተጂካዊ ቦታ ምዃኑ እዩ ነዚ ኩሉ ዘለናዮ ኩነታት መበገሲ ኮይኑ ኢሉ። እዚ ከዓ ሓቂ እዩ። ኤርትራ ባሕሪ ዘይብላ ሃገር ነይራ እንተዝኸውን ምናልባት እዚ ኩሉ ካብ ጎረባብትና ዝመፅእ ተፃብኦታት፣ እቲ ናይ መግዛእቲ ዶ፣ እዚ ኩሉ ሕቶታት እውን ኣይመፅኣና ንኸውን መስለኒ። ስለዚ ታሪክ ኤርትራ ክበሃል ከሎ ታሪክ ባሕሪ እዩ። ጠዓመ ካልእ ዘስመረሉ ከዓ እንታይ ነይሩ? ኣብዚ ዝሓለፈ 30 ዓመታት ህንፀት ሃገር ስለ ዘይተኻየደ፣ እቲ ሃገር እቲ ዘለዋ ፀጋታት ብዝግባእ ክትጥቀመሉ ኣይከኣለትን። ኣብ ርእሲኡ ከዓ ካብቲ ናትና ፀገም ወፃኢ እውን ናይ ደገ ሓይልታት ከዓ ብዙሕ ኢንተረስት ስለ ዘለዎም፣ ስለዚ ክልቲኡ ተደማሚሩ ንኤርትራ ከም ዝሃሰያ እዩ ከመልክት ፈቲኑ። ኣብ ርእሲኡ ከዓ እቲ ቀንዲ ክነተኩረሉ ዘለና እቲ ናይ ሰልፍ ዲተርሚኔሽን ወይ ከዓ እቲ ኮሎኒያል ቦርደርስ ከም ቅዱስ ወይ ከዓ ከም ዘይትንከፍ ምዃኑ ኣሚንና በቲ ኣህጉራዊ ሕጊ ክንከይድ፣ ብፍላይ እቲ ናይ ኣፍሪካን ዩኒየን ናይ 1964 ወይ OAU ኮንቨንሽን ዝበሃል፣ እሱ ነቲ ሕጊ ባሕሪ እውን ስለ ዝምልከት ኣተኩሮና ናብኡ ክኸውን ኣለዎ ዝበለ መሲሉኒ። ኣብ ርእሲኡ ንዓይ እውን ከም ዝርድኣኒ ሕጊ ኩሉ ግዜ ሕጊ ሰብ ዝፅሕፎ እዩ፣ ሕጊ ከዓ ዝቀያየር እዩ። ስለዚ ጠዓመ እንታይ ኢሉ፣ እቲ ኣተኩሮ ቀንዲ ኣብ ዲፕሎማሲ፣ ብፍላይ ከዓ እቲ ባይላተራል ኣግሪመንትስ ኣብ መንጎ ሃገራት ዝግበር ዝምድናታት ንሱ እዩ ቀንዲ ወሳኒ ይብል። ምናልባት ካብዚ ናይ ጠዓመ ኣርእስትን ውፅእ ኢልካ እቲ ሕጊ ባሕሪ ከምዚ ዝበልክዎ ይቀያየር እዩ። ብፍላይ ከዓ ሕጂ ምስ ክላይመት ቸንጅ ንኣብነት እዚ ኣብ ኖርዝ ፖል ወይ ሰሜናዊ ዋልታ ዘሎ በረድ እንዳመኸኸ ክኸይድ ከሎ እቲ ሃገራት ዘይበፅሖ ዝነበራ ባሕሪ እቲ ኣርክቲክ ኦሽን ሕጂ እንዳመኸኸ ክኸይድ ከሎ ከም ዝረኣኹሞ ኣብ መንጎ ራሽያን መንጎ ኣሜሪካን ካናዳን ኖርዌይን መን ወነኖ ነዚ ቦታ እዚ ዝበሃል ባእስታት ኣሎ። ኣብ ርእሲ እውን እዚ ቻይና ተዓብዮ ዘላ ሕጂ ቻይና ነቲ ቻይና ሲ ትሕቲኣ ዘሎ ሳውዝ ኦፍ ቻይናን መንጎ ፊሊፒንስ ቻይና ዘሎ ባሕሪ ንሱ ዳርጋ ብሓይሊ ትጎብጦ እያ ዘላ ትመስል ቻይና። ካልእ ናይ ክራይሚያ ሂስትሪ እውን ሪኢኹሞ መንጎ ዩክሬንን ራሽያን ዝነበረ ኣብ ፀሊም ባሕሪ ዘሎ ምስሕሓባት። ስለዚ እቲ ቀንዲ ኣተኩሮ ብዛዕባ ባይላተራል ኣግሪመንት እተን ሃገራት ኣብ ውሽጠን ዝገብረኦ ስምምዓት እዩ ቀንዲ ወሳኒ ኢሉ ጠዓመ። ምናልባት እውን ከም ኣብነት ኣብ ናይ ኢስት ኣፍሪካ መንጎ ኬንያን ዩጋንዳን ካብኡ ሓሊፍካ እውን ክሳብ ሩዋንዳ ዝበፅሕ ኣገልግሎት ስለ ዝህብ ወደብ ሞምባሳ፣ እዘን ሃገራት እዚኣተን ርኡይ ኣወንታዊ ዝኾነ ምትሕብባር ኣርእየን እየን። እዚ ከዓ ንዓና ከም ኣብነት ክኾነና ይኽእል ኢሉ ጠዓመ። ኣነ ዳርጋ ከባቢ 3 ዓመት ዝኸውን ኣብ ኬንያ ኣብ ሞምባሳ ተቐሚጠ። ካብኡ ሓደ ዝተምሃርክዎ ነገር እንታይ ነይሩ? እቲ ቦርድ ኦፍ ኦቶሪቲ ናይቲ ወደብ ኩሉ ዓይነት ሰብ ዘእተወ እዩ። ንኣብነት ካብቶም ናይ ኬንያ ሳይንቲስትስ ናይ ባሕሪ ንኣብነት ኣብቲ ናይ ቦርድ ኦቶሪቲ ናይቲ ወደብ ኣብኡ ኣባላት ነይሮም። ንብከላ ዝምልከት ንካልእ ዝምልከት ብዛዕባኡ ይመያየጡ ማለት እዩ። ካልእ ኣብቲ ቦርድ ናይቲ ወደብ ካብ ዩጋንዳ እውን ዝውከሉ ሰባት ነይሮም። ኣብቲ ነባሪ መንበር ወይ ከዓ ንነዊሕ ዝኸይድ ቦታ የብሎምን፣ ግን ስሕት ኢሎም ኣብቲ ኣኼባታት ይሳተፉ ማለት እዮም። ስለዚ ብዙሕ ክንመሃሮ ንኽእል ነገራት ዘሎ መስለኒ። ካብቲ ኣነ ኣብቲ መጀመርያ ኢንትሮዲስ ክገብሮ ከለኹ ንጠዓመ ዝረሳዕክዎ እንታይ ነይሩ? ጠዓመ ኣብ 1990 ነዚ ኣርእስቲ ዝምልከት ሓደ ዶኪመንት ኣዳልዩ ነይሩ፣ ቀቅድሚ ናፅነት ኤርትራ ማለት እዩ። እቲ ዶኪመንት ንነዊሕ ንቕድሚት ዝረኣየ ኮይኑ፣ መንግስቲ ኤርትራ ንወደብ ዝምልከት ንባሕሪ ዝምልከት እንታይ ክግበር ኣለዎ ዝብል፣ ካልእ እውን ተመክሮ ናይ ካልኦት ሃገራት ይጠቅስ እዩ። እቲ ዶኪመንት ብቐዳማይ ዶክተር ኣማኑኤል ኣብዚ ናይ ስኒትና ኔትወርክ ኣካፊልዎ ነይሩ። ስለዚ ገለ ሰባት እዚ ዶኪመንት እዚ ክንረኽቦ ንኽእል ዶ ኢልኩም ሓቲትኩም መስለኒ። ካልኣይ ግዜ ፖስትድ ክኸውን ይኽእል እዩ። ምናልባት እውን ኣብቲ ናይ ስኒትና ዌብሳይት ብሓውና ዮሃንስ በርሀ ዝመሓደር እውን ኣብኡ እውን ፖስትድ ትኾነ ፅቡቕ መስለኒ። ካልእ ዝተሓተ ሕቶ፣ እዚ ናይ ሎሚ ስላይድስ ሼር ክገብሮ ይኽእል ዶ ጠዓመ ዝብል ሕቶ ነይሩ ብኣቶ ኣልኣዛር ገብረየሱስ ዝቐረበ። ምናልባት ጠዓመ ፈቃደኛ እንተኮይኑ እዚ እውን ሼርድ ክኸውን ዝኽእል መስለኒ። ካልእ ሕቶታት ኣሎ፣ ግን ኣብቲ ናይ ሕቶ መድረክ ምስ በፅሓና ኣብኡ ዝቐርብ ሕቶታት ኣሎ። ከምቲ ልሙድ፣ ስለዚ ሕጂ ኣብቲ ዕረፍቲ ክንከይድ ኢና። ናይ 5 ደቂቕ ዕረፍቲ፣ ሻሂ ዝሰቲ ሻሂ ዝስተ፣ ካልእ ዝገብር ከዓ ካልእ ስርሑ ይሰርሕ። ድሕሪ 5 ደቂቕ ንራኸብ። መብራቱ። ኦኬ። ኦኬ፣ ጠዓመ ተመሊሱ ኣሎ። 7:54 ኣላ እሞ 8 ክንኣቱ፣ ምሽ ሓቀይ? ያ፣ 8። ኦኬ፣ ፉል 8 ትኾን፣ 6 ደቂቕ ኣለና። ኦኬ፣ ኤቭሪባዲ። ኦኬ። ታንክ ዩ። ኦኬ፣ መብሬ ናባኻ እያ። ኦኬ፣ ታንክ ዩ። ቅድሚ ናብ ሕቶታት ምኻድና ካልእ ሓደ ርእይቶ ዝነበረ፣ እዚ ኣስተምህሮስ ምናልባት ናቱ ሳማሪ ወይ ከዓ ሓፂር ፀብፃብ ብዓረብ ተዘቐርበልና ዝብል ነይሩ። ብድሕሪት ከይረኣኹምኒ ንገሊኦም ሓቲተ ነይረ፣ ክልተ ሰለስተ ሰባት። እዚ ብዙሕ ቴክኒካል ስለ ዝኾነ ኣይንኽእሎን ኢና ዝብል መልሲ ረኺበ። ኣብ ርእሲኡ ከዓ እቶም ብዙሕ ግዜ ዝትርጉሙ ዝነበሩ ኣባላት ሎሚ ስለ ዘይተረኽቡ፣ እቲ ምትርጓም ዝከኣል ኣይመስለንን። ግን ከምቲ ዓንተበይ ዝተባህለ ምናልባት ንጠዓመ ነዚ ስላይድ ሼር ክንገብሮ ክንሓቶ ኢና። ስለዚ እቲ ናይ ዓረብ ትርጉም ክንገብር ብዘይምኽኣልና ይቕሬታ ንሓትት። ካልእ ሓደ ርእይቶ ዝነበረ፣ እዚ ኣርእስቲ ገፊሕን ቁሩብ ቴክኒካል እውን ስለ ዝኾነ ምናልባት ናብ ክልተ ተመቒሉ ተዝቐርብ ዝብል ርእይቶ እውን ነይሩ። እዚ ከዓ ነቲ ኣመሓዳሪ ዝምልከት እዩ። ካልእ ግዜ ነዚ ኣርእስቲ እዚ ኣመልኪቱ ኣስተምህሮ ይቕረብ ዶ ኣይቕረብ ዝብል እሳቶም ውሳነ ዝህብሉ መስለኒ። ሕጂ ናብቲ ርእይቶን ሕቶን ክንሰጋገር። ከምቲ ኩሉ ግዜ ዝግበር ቀዲሙ ኢዱ ዘለዓለ ቀዳማይ ዕድል ይወሃቦ ማለት እዩ። ከምቲ ጳውሎስ ዓንተበይ ዝበሎ ንሓደ ሰብ ልዕሊ 3 ደቂቕ ኣይወሃቦን እዩ። ናተይ ከዓ ከም ኣባባይላ ክውስኸላ ከዓ ሓደ ሰብ ክልተ ሕቶ ጥራሕ ማክሲማም። እቶም ሓተቲ ኣብ ሪጋ ከለዉ ካልኣይ ግዜ ክሓትት እንድሕር መፂኡ ሓደ ሰብ፣ እቶም ዘይሓተቱ ቀዳምነት ክወሃቦም እዩ። ካብኡ ከዓ ሓሊፍና ድሕሪኡ ናብ ርእይቶ ክንከይድ ኢና። ግን ከምቲ ጠዓመ ዝበሎ እዚ ናይ ምብህሃል መድረኽ እዩ። ምናልባት ሕቶታት ኩላትና ንምልሶ ከይከውን ይኽእል እዩ። ስለዚ ናብ ሃናፂ ርእይቶ፣ ብፍላይ ኣብ ዓድና እንታይ ዓይነት ፖሊሲ ክህሉ ኣለዎ ንባሕሪ ዝምልከት ኣብኡታት እንተተመያየጥና ይሓይሽ መስለኒ። ስለዚ ክጅምር ካብቲ ብፅሑፍ ካብ ዝቐረበ ሕቶታት ብኣቶ ኣልኣዛር ገብረየሱስ ክልተ ሕቶታት ቀሪበን ነይረን ናብ ጠዓመ። እቲ ሓደ፣ ሓንቲ ላንድሎክ ስቴት ወይ ከዓ ናይ ባሕሪ ኣክሰስ ዘይብላ ሃገር፣ ካብ ባሕሪ ዘለዋ ራሕቂ መሰል ክህባ ክእል ዶ? ክንደይ ካብ ባሕሪ እንተረሓቐት እያ መሰል ኣለኒ ኢላ ክትሓትት ዝኽእል ዝብል ቀዳማይ ሕቶ እዩ። ካልኣይ ሕቶ ከዓ ብዛዕባ ኢንተግሬትድ ሲስተም ዝብል ጠቒስካ ነርካ። ኢንተግሬትድ ሲስተም እንታይ ማለት እዩ ዝብል ተሓቲትካ ኣለካ ጠዓመ። Go ahead, ጠዓመ. It's open for you. ድምፅኻ ጠፊኡ ኣሎ ጠዓመ። ቅርብ በልኩ። ናይታ ፕሬዘንቴሽን፣ ናይታ ፕሬዘንቴሽን ኮፒ ገለ፣ ከምቲ ቅድም ዝበልኮ ክወሃብ ፅቡቅ እዩ። ግን እታ ዝፀሓፍኳ ቅድሚ ሕጂ 1990 ዝፀሓፍኳ ሞር ዲቴይል ድያ? ርግእ ኢሎም እውን ከም ዝዋስኡ። ቴሌፎን ኣጥፋያ ጠዓመ፣ ቴሌፎንካ ትድውሸካ ዘላ። መቃልሕ ኣለካ፣ ኮሬክት። Right now. ርግእ ኢሎም ከንብባ ስለ ዝኽእሉ፣ ሬሌቫንት ኣብቲ ከባቢና እውን ስለ ዝኾነት፣ ፖለቲካሊ ዋላ፣ I think people can at least መጀመሪት ክትኮኖም ትኽእል እያ ነቶም ዝግደሱ ኣዝዮም። ስለዚ ንሳ እውን ምስቲ ስላይድስ፣ ምስቲ ፕሬዘንቴሽን ናይ ሎማዓንቲ እንተኸደት ፅቡቅ መስለኒ፣ እንተተወሰድዋ። ሓደ፣ ኦኬ። እዚ ካብ ባሕሪ፣ ሃሎ? ሃሎ? ተዛረብ፣ ደሓን፣ ቀፅል። ቀፅል ዶ? እዚ፣ ነዚ ሕቶ ናተይ ክፍታሕ። ኮምፕሊትሊ ጥፋእያ ጠዓመ። ንኩሉ ታሽሙ ግበሮ እንዶ፣ እቶም ሚዩት ግበሮ ንኩሉ ሰብ። Everybody is muted, man. Everybody, 100%. ጠዓመ። ሄሎ፣ ሕጂ ኸ? Yeah, it's clear. It's clear. Okay. እዛ ናይ ራሕቂ ትበሃል ሕቶ ዝመፀት፣ ኣነ ከም ዝተረዳእትኒ፣ ንኣብነት ሓንቲ ስቴት፣ ሓንቲ ላንድሎክድ ስቴት ኣብ ኣፍሪካ ትህሉ፣ ዝኾነ ይኹን ላንድሎክድ ስቴት ዋላ 10 ሜተር፣ ዋላ 20 ሜተር፣ ዋላ 2 ኪሎ ሜተር ይኹን፣ ላንድሎክድ is landlocked as long as ምስ ባሕሪ ዘራኽብ ምድዋብ ዘይብላ እንድሕር ኮይኑ። ግን ካልእ ምስዚ ዝተተሓሓዘ እንታይ ክመፅእ ይኽእል መስለካ? ንኣብነት ሓንቲ ሃገር ትሃሉ፣ ዝተኸበት ብትራንዚት ስቴትስ ዝተኸበት ኮይና፣ ምስ ዝጠዓማ፣ ምስ ዝሓፀረ ትራንስፖርቴሽን ሰርቪስ ትረኽበሉ ርሕቀት ክትመርፅ ትኽእል እያ። But all those around that landlocked states have the obligation to exercise their right. It's right. ኣነ ብኸምኡ እዩ ዝርዳእኒ፣ ከምኡ ዝብል ኣብቲ ዓንቀፃት ገለ ኣየንበብኩን ኣይረኣኹን። But ሎጂካሊ ክሪኦ ከለኹ፣ እተን ዴፊኒሽን ንብለን ነበርና፣ ላንድሎክድ እንታይ እዩ? ላንድሎክድ ማለት ምስ ባሕሪ ዘይትዳወብ፣ ብኮስታል ስቴትስ ወይ ብካልኦት ትራንዚት ስቴትስ እውን ክልተ ሰለስተ፣ ከምዚ ናይ ሩዋንዳ ክጠቕሶ ዝፀናሕኩ፣ ክልተ ሃገራት ተደራሪበን፣ ብካልእ ወገን እውን እኮ ብዌስት እውን ክትከይድ ትኽእል እያ፣ ብዝነውሐ። እቲ ዝሓፀረ እያ መሪፃ በዚ ትኸይድ ዘላ ካብ ኢስት ኣፍሪካ ስለዝኾነ። ስለዚ እዚታት እዩ ግምት ዝኣቱ እምበር ራሕቂ ክራይቴርያ ኣይኮነን ናይ ላንድሎክ ስቴት። As long as እዚ ክንብሎ ዝፀናሕና ምስ ባሕሪ ዘይትዳወብ፣ ብናታ ባሕሪ ናብ ባሕሪ ኣክሰስ ዘይብላን ክሳዕ ዝኾነ። ተረዲእኩም ኣለኹም? ኣይሆፕ። እዚ ኢንተግሬትድ ሲስተም ንብሎ ዘለና፣ ባይ ነሰሲቲ ከምኡ ክኸውን ኣሎ። ምክንያቱ ትራንስፖርቴሽን ነልዕል ኣለና፣ ጁሪስዲክሽን ከምኡ ንብል ኣለና፣ ናይ ፖርት ፋሲሊቲስ ኣብቲ ማኔጅመንት ኣትዮም ተን ላንድሎክስ። እቲ ዕላማ እንታይ እዩ? እቲ ፐርፐዝ፣ እቲ ዝግበር ፕራክቲስ ናይ ሰርቪስ ዝወሃብ ንላንድሎክድ ስቴትስ ነባሪን ሰላማውን ተመላላእን ክኸውን፣ ንዕብየት ፅቡቅ ክሊማ ክህብ ዝኽእል ስኒትን ምትእምማንን እዩ ነው። ስስዐ ዘይብሉ፣ ነናትካ ሽግራት እናተፈላለጥካ እሱ እዩ ኢን ዘ ሎንግ ራን ከማን ከማዕብለካ ዝኽእል። ስለዚ እቲ ኢንተግሬትድ ንብሎ ዘለና ሓደ ኢን ተርምስ ኦፍ ዘ ኢንትረስትስ ኦፍ ኦል ዚስ፣ እቲ ናታቶም ድልየታት ናይተን ሃገራት ኣብ ግምት ዘእተወ ክኸውን ኣለዎ። ካልኣይ ዝተባጣጠሰ፣ ንኣብነት ኣብ ትራንስፖርቴሽን ዝተባጣጠሰ ዓይነት፣ ሩዋንዳ ሓደ ፖሊሲ ኣለዋ፣ ኣንጎላ፣ እዚኦም ዩጋንዳ ከምኡ፣ ኬንያ ከምኡ፣ ብከምኡ ክትሰርሕ ኣይትኽእልን ኢኻ። ምክንያቱ ፀገማት እዩ ክፈጥር። ኢንቨስትመንት ሕጂ ንብል ኣለና፣ ንኣብነት ኢንቨስትመንት ሲ ኩሎም ተሳተፍቲ ክኾኑ ኣለዎም። ኣብ ሮድ ኮንስትራክሽን፣ ሜንተናንስ፣ ሞኒተሪንግ፣ ኣብ ቻርጅስ፣ ኣብ ገለ ንብሎ ዘለና እዚ ውድድርን ቂምታን ፅልእን ኣብ ካልእ ከየብፅሕ እዩ። ስለዚ እቲ ኢንተግሬትድ ንብል ዘለና ኢን ተርምስ ኦፍ ዘ ኢንትረስት ኣዝ ዌል ኣዝ ንባዕሉ ኢንትረስት ሓደ እዩ፣ ፕላስ እቲ ኤኩዊታብል ከዓ ክኸውን ክኽእል ኣለዎ። ኢን ዘ ሰንስ እቲ ዝነውሐ ቦታ ዘለዎ ኣብ ሃገሩ ንሱ ካብኡ ዝረኽቦ ረብሓን ካብቲ እቶም ካልኦት ዝረኽብዎ ረብሓን ክሳይ ክመያየጡሉ ክእሉ እዮም። እቲ ምምዕርራይ ብኸመይ ከም ዝኸውን እቲ ክራይቴሪያ ኢዝ ቨሪ ኢምፖርታንት። ከምዚ ክኸውን ኣለዎ ኢልካ ሃርድ ኤንድ ፋስት ዝኾነ ፎርሙላ ሕጂ ክትገብረሉ ኣይኮነን። ኣብ ግምት ዘእተወት ናቶም ኢንትረስት ኤኩዊታብል ዝኾነ፣ ምዕሩይ ዝኾነ፣ ኣብ ጥቕምን ኣብ ኮስትን ግምታት እናተኣተወ ብኔጎሽዬሽን ክኸውን ኣለዎ። ንሱ ከዓ እቲ ዝበለፀ እዚ ኩሉ ኢንትረስትስ ኢንተግሬትድ ዝተወሳሰበ ብሓንሳእ ኮይኑ ኣብ ግምት ኣትዩ ፎርሙላ ክስርሓሉ ከሎ እዩ ነባሪ ክኸውን ዝኽእል፣ ፀናሒ ክኸውን ዝኽእል። ስለዚ እታ ኢንተግሬትድ ትበሃል ዘላ ብክልቲአን እንተረኣናያ ፅቡቅ መሰለኒ። I hope it's clear. ካልኦት ክትውስኹሉ ትኽእሉ ኢኹም። Anybody can really complement this ርእይቶታት። ነታ፣ ሶሪ ጳውሎስ፣ ምናልባት እታ ኣብታ ቀዳመይቲ ሕቶ ርእይቶ ክህብ፣ እቲ ኣልኣዛር ክሓትት ከሎ ምናልባት ካብዚ ብደቡብ ዝመፅእ ኣረኣእያታት ተበጊሱ ዝሓተተ መስለኒ። እቲ ካብ ባሕሪ ዘሎ ራሕቂ ዝብል ሲ፣ ምክንያቱ እንታይ እዩ ዝብል፣ ቀይሕ ባሕሪ ካባና 60 ኪሎ ሜትር ካብ ቡሬ እዩ ዘሎ እሞ ይግባኣና እዩ ዝብል። ምስዚ ሕጂ ዘሎ ኩነታት እውን ባዳ ሕልፍ ኢልካ እኮ እዩ ዘሎ ቀይሕ ባሕሪ ዝበሃል ስለ ዘሎ፣ ካብኡ ተበጊሱ መስለኒ እቲ ርእይቶ ዝመፀ። ግን ከምቲ ጠዓመ ዝበሎ በቲ ሕጊ ዋላ 1 ሜትሮ ሃሊኻ ካብቲ ባሕሪ ወይ ከዓ 60 ኪሎ ሜትር ወይ 300 ኪሎ ሜትር ርሒቕካ ላንድሎክድ ኮይንካ ላንድሎክድ ኢኻ። ኣብቲ ትርጉሙ ኣብቲ ባይላተራል ኣግሪመንት ምስታ ባሕሪ ትውንን ሃገር ግን ተሰማሚዕካ ግን ዘይግበር ነገር ክህሉ ኣይክእልን መስለኒ። ኣብ ሪጋ ዘለዉ መን እዩ ቀዳማይ? ፍስሃየ ኣሎ፣ ግን ኣነ ሓንቲ ሕቶ ኣላትኒ፣ ምክንያቱ ኢደይ ሓፍ ከብል ስለ ዘይክእል ድሓር ክንቅፅል ፍቓድካ ተኮይኑ። Yeah, go ahead. ኦኬ፣ ኣነ ሲ ጠዓመ፣ thank you very much. This is brilliant. ኣነ እንታይ ክብል ዝደሊ ሲ፣ ኣነ ከም ኤርትራዊ፣ ከም ጳውሎስ ኤርትራዊ ሲ፣ ንምንታይ እዩ ብዛዕባ ባሕሪ ዓደይ ሲ ኢን ደፕዝ ከም ንስኻ ዝሃብካዮ እኳ እንተ ክርዳእ እንድሕር ዘይክኢለ ሲ፣ ወላ ኣብቲ ግዜ ኢትዮጵያ ዝነበረሉ ግዜ፣ ሕጂ ከዓ ነፃ ኤርትራ ሲ ማንም ኤርትራዊ ኣብ ካሪክለም ብዛዕባ ዕሙቕ ዝበለ ባሕሪ ናይ ኤርትራ ዝፈልጥ ኮይኑ ኣይስማዓኒ፣ ካባይ ጀሚርካ ማለት እዩ። ስለዚ እዚ ሲ ከም መምሃራን ብዙሓት ኣለኹም ኣብዚ፣ ካልኦት እውን ክምልሱ ይኽእሉ እዮም። እዚ ሲ ንምንታይ እዩ ኣብ ካሪክለም ናይ ቤት ትምህርቲ ናይ ኤርትራዊ ዘይኣተወ? ንምንታይ ኢና ንሕና ባሕሪ፣ ኦኬ፣ ባሕሪ፣ ኦኬ፣ ሓምቢስካ መፂኻ ገለ ይበሃል ማለት ንኸይድ ንሪኦ፣ ግን እቲ ሃብቱን ኣብኡ ዘሎ ማዕድናት ኢልካ ወላ እዚ ርክባት ኢልካ ሲ ክሳዕ ክንደይ ሃብታም ምዃኑ ግን ዲፕ ስለምንታይ እዩ፣ ንምንታይ ሲ ሓበሬታ ዘይሃበ፣ ክንረክብ ዘይከኣልና፣ ክንመሃር ዘይከኣልና? እዚኣ እታ ሕቶ እዩ። Thank you very much. ጠዓመ ናባኻ መስለኒ፣ ብዛዕባ ሃገራዊ ህንፀት ተዛሪብካ ነርካ፣ ምስኡ ትኸይድ እያ ትመስለኒ ግን። ምሳይ እያ ትኸይድ። ምሳይ ነይቲ? ሶሪ። ኖ፣ ብሃገራዊ ህንፀት ኣይተገብረን ኢልካ ነርካ እየ ዝበልኩ። እቲ ብመሰረቱ ከምዚ ኣነ ዝመስለኒ፣ ኮርስ ኩሉ ኣብኡ ኣብ ዝነበርናሉ ኩልና መብራህቶም ነይሩ፣ ካልኦትን ብዙሓት ኣለዉ። እቲ ፀገም ሲሪየስሊ ሃገረ ህንፀት ዝበሃል መደብ ኣይነበሮን እዚ መንግስቲ እዚ ካብ መጀመሪኡ። እዚ ስትራቴጂ፣ ግራንድ ስትራቴጂ ክተውፅእ ከለኻሲ ናይ ትምህርቲ ስትራቴጂ ምስ ናይ ኢንዱስትሪ፣ ምስ ናይ ንግዲ፣ ምስኡ እናተኣሳሰረ ኩሉ ተመጋጋቢ ዝኾነ ስትራቴጂስ ከውፅእ ብምእኩል ዝኾነ ኣሰራርሓ ከምዚ ዓንቶ ኢንተግሬትድ ዝብሎ ዝነበርኩ ብኸምኡ ዝተሰርሐ ነገር የለን። ኣነ እዚ ሓንሳ ሓንሳ ሲንጋፖር ዶ ገለ ዶ ገለ ዶ ከምኡ ዕሳ ነይሩ፣ ከምኡ ዝበሃል ኢንስቲቱሽናላይዝ ዝኾነ ስትራቴጂ ኣይነበረን ክሳዕ ዝነበርኩሉ እዋን እዩ። ሶ ንባዕሉ በኺሩ ስለ ዝነበረ እምበር ካልኦት ሃገራት ከማና ናእሽቱ እውን ገለን ገለን ፈተነታት ትገብራ እየን። ዋላ ኣብ ኣፍሪቃ እውን ሲ ኢንተግሬትድ ዝኾነ ስትራቴጂክ ዝኾነ ፕላን የውፅኣ እየን። ስለዚ እቲ መንግስቲ ሲ ሲሪየስ ዘይብሉ፣ ሲሪየስነስ ኣይነበሮ። ጥዕናን ትምህርትን እናተመጋገበ፣ ጥዕናን ማሕረስን እናተመጋገበ፣ ምክንያቱ እቲ ሕርሻ መግቢ ክሳይ ይገብር፣ ሕክምና ከዓኒ ብመግቢ ክሳይ እውን ክትከላኸሎ ትኽእል ሕማማት እውን ነገር ስለ ዘሎ፣ እዚታት ተወሳሲቡ ዝስራሕ ሲሪየስ ኣይነበረን እቲ መንግስቲ እየ ዝብል ዘለኹ ኣነ። My experience is that they have never been serious about ምዕባለ። ምክንያቱ ብከምዚ እናተወሳሰበ እተን ሚኒስትሪታት እናተረዳድኣ ናታተን ድራፍት ፕላን ሰዲደን፣ ናታትኩም መደባት ንከምዚ ብከመይ ዝፀልዎ፣ እንታይ ክንተሓጋገዝ ንኽእል ገለ እናተባሃልካ ዝስራሕ እዩ እቲ መደብ ስትራቴጂ፣ ናሽናል ስትራቴጂ ዴቨሎፕመንት ዝበሃል። ስለዚ እዚ ስለ ዘይነበረ እዩ ተኣምር እውን ኣይነበሩን። ከምኡ ዓይነት ኣረኣእያ ዝነበሮም ምሁራት ኩን ዋላ ሚኒስተራት ኩን ኣይነበሩን ኣይኮንኩን ዝብል ዘለኹ። እቲ መሰረታዊ ሰልፊ ናይቲ ሃገር ግን ንከምዚ ኣቕኒዑ ኣይሰርሐን። ንሕና ከዓ ኣይተቃለስናሉ። ፉል ስቶፕ። ንሕና ከዓ ኣይተቃለስናሉ። ኣብኣ ንእሽተይ ክምልእ ጠዓመ ኣብዛ ትብላ ዘለኻ ሲ፣ እታ ትበሃል ዘላ 100 ካብ 100 እንደ ዝሰማማዓላ፣ ኣብ ከምዚ ዓዲ፣ ኣብ ሓድሽ ሃገር እቲ መጀመርያ ክግበር ዝነበሮ ማዕረ ማዕረ ክኸይድ ዝግብኦ፣ ወላ እውን ንድሕሪ ሕጂ ክንሰርሓሉ ዘለና state and nation building in tandem ክኸይድ ኣለዎ፣ ብማዕረ ክኸይድ ክኽእል ኣለዎ። ሕጂ እንድሕሪ ብዓንኳር ኣቐምጦ እንተልካ ሲ፣ እቲ ንኸዶ ዝነበርና ኣሰራርሓ ሞር ናብ ኢንክላይንድ ናይ ስቴት ቢልዲንግ እዩ ነይሩ። ስቴት ቢልዲንግ ጥራሕ ስለ ዝኾነ፣ እዚ ትበሃል ዘለኻ ካልእ ክሕሰብ ኣይክእልን እዩ። ጥራሕ ከመይ ጌርካ እዛ መጨረሻ ንዓጽዳ ዘለና ዲክቴተርሺፕ እኮ ንሳ እያ ፈጢራታ። ምክንያቱ we were not፣ እንድሕር ኔሽን ቢልዲንግ ክንገብር እንድሕር ኮይና፣ እንታይ ሓለፈ፣ እንታይ ተረፈ፣ እንታይ ጸገም ነይሩ፣ ኣብ ምንታይ ኢና ተጋጊና፣ እቲ ኔሽን ክዓቢ እንድሕር ኮይኑ እውን ሲ እቲ ስቴትን ማዕርኡ እናተበዳደለ ክኸይድ ኣለዎ ዝብል ኣይሰራሕናን። ሕጂ እቲ ሓጢኣት ናይ ኩላህና እንድዩ፣ ንዝመፅእ ግዜ ግና ከመይ ጌርና ክንገብር ኣለና ካብዚ ተማሂርና፣ እዚ ናይ ኩሉ ሰብ ስራሕ እዩ እምበር እዚኣ ሲ ተሪፋ እያ። ንሕና ከዓ ጥራሕ ዘይኮነ ኣብ ካልእ ቦታታት እውን ርኢና ኢና። The same problem is applicable in South Sudan. South Sudan state and nation building ስለ ዘይገበሩ 2011 ናፅነት ወፂኦም 2013 ኣብ ውግእ ኣትዮም። Because they were focusing only on the state. ኤርትራ ከዓ ፅቡቕቲ ኤግዛምፕል እያ ናቱ እሞ ክንመሃረሉ ዘለና ኢና። ቀኒየልና ጣዕሚ። የቐንየልና ጣዕሚ ዶክተር ኣማኑኤል። ኔክስት ዘሎ ፍሻለ ድዩ? ፍሻለ፣ ድሓር ብርሃነ ወልደ ሚካኤል፣ ሰዒድ፣ ተስፋይ ተኽለ። ፍሻለ፣ go ahead please። ፍሻለ ተለኻ። ኦኬ፣ ኣለኹ ጳውሎስ። Yeah, go ahead. ኣቐዲመ ነዚ መደብ እዚ ብዘዳለኹሞ ካብቲ ዝሓለፈ ጫውጫዋት ከማን ከድሕነና ከም ዝኽእል ርጉፅ እዩ። ቀፂለ ነዚ ዘቕረቡ ኣሕዋት ጣዕምን ኣቶ ብርሃንን ናይ ብሓቂ ዝምስገን እዩ። ምክንያቱ ክንደይ ምሂሮምና ማለት እዩ። እቲ ዝበልናዮ ክንመሃሮ ዘይከኣልና ጳውሎስ እውን ተንኪፍዎ ነይሩ። ክንመሃሮ ክኢልና፣ እቶም ምሁራትና እውን ዘይፈልጥዎ ዝነበሩ ሎሚ ክንፈልጦ ምኽኣልና ብጣዕሚ ኣገዳሲ እዩ። ካብ ሓጎፅጎፅ ከዓ የድሕነና፣ ካብ ዘይፍላጥ ከዓ ምኳንና ሓጎፅጎፅ ንብል ከዓኒ ርዱ እዩ። ብፍላይ ከዓኒ ዶክተር ኣማኒኤል ኩሉ ግዜ ዝብሎ ካብ ዘይምፍላጥ ሓጎፅጎፅ ነገራት ከድሕነካ ዝኽእል ከምዚ ዝኣመሰለ እዩ። ቀንዲ ሕቶይ ኣብቲ ቀንዲ ክመፅእ ማለት ብምስጋናን ክስታይን ጥራይ ክሓልፎ ዘይኮንኩ፣ እዚ ሕጋዊ ምዃኑን ብሕጋዊ ኣገባብ ከዓኒ መሰል ከም ዘለዎምን መሰላት ከም ዘለናን በሪሁልና። ነዚ ግን ሰፊሕ ኣስተምህሮ ከም ዘድልዮ፣ ከምኡ እውን ከምዚ ኣብዚ ተሳትፎ ዘይብሎምን ኣብ ካልእ ተሳትፎ ዘይብሎምን ከም ዘለዉ ብመልክዕ ተፃይ ዝርእይዎን ብዘይ ኣፍልጦ ዘብልዎን ስለ ዘለዉ እንታይ እንተገበርና ሚዩት ጌርካ ኣለኻ ፍሻለ። ሚዩት ጌርካ ኣለኻ መስለኒ። ላይ ሕቶይ ትሰምዑ ኣለኹም ጳውሎስ? እወ ንሰምዓካ። እንታይ ተገበርና ኢልካ ካብኣ ቀፅል። እወ እንታይ እንተገበርና ይሓይሽ ንኩሉ ክመሃሮ ትብል እያ። ካልኣይቲ ሕቶይ ብፍላይ እዚ ሕጂ ክንናወፀሉ ዝፀናሕናን ኣብ ኣፍልጦና ፀገም ዘሎን ዘይኣፍልጦን ኣፍልጦ እውን ዘለዎ ሸነኽ እውን ከይተረፈ ክንከዶ ዝፀናሕና እዚ ስርዓት ከምዚ ሓው ኣማኒኤል ብፍላይ ክገልፆ ዝፀንሐን እቲ ንዕኡ ዘይተሰርሓሉ ምዃኑን ኣሸጊሩና ከም ዘሎ እናፈለጥና እንከለና ኣብ ጫውጫውና ዝኸይድ መስርሕ ንኸይድ ፀኒሕና እሞ ነዚ እውን ጫውጫው ከየብለና ብዕቱብ ናብ ኩሉ ክዝርጋሓሉ ዝኽእል መንገድን ኣፍልጦ ናይ ህዝብና ክሰፍሓሉ ዝኽእልን መገዲ ብኸመይ ክስራሕ ይኽእል? ነዚ እንተብራህኩምልና፣ ቀፃሊ ከዓኒ ኣስተምህሮ እንተተዋህበስ እንታይ ይመስለኩም ክብል እየ። የቐንየለይ። ኦኬ። ጣዕመ ሒዝካያ ኣለኻ ምሽ? እወ። ክልቲኤን ዳርጋ ሓንቲ ኣብ ሓንቲ ሕቶ እየን ዝመፃ። ኩሉ ሰብ ክመሃረሉስ እንታይ እንተገበርና ይሓይሽ እያ ትብል መስለኒ። ካብዚ ጫውጫው ዘለና ከመይ ጌርና ንድሕን? ሓንቲ ክሓትት ካብዚ ፌስቡክ ዝመፃኩም ዘሎ ሲ ቻት ቡክ መን እዩ እንታይ ሽሙ ገይርዎ ዘሎ? ረስትሪክት ገይርዎ ዘሎ ቻት ቡክ ዝገበረ ኣሎ፣ ረስትሪክት ዝገበረ ኣሎ? They are complaining ከምኡ ኢሎም። እንታይ ዝበለ? ቴክኒካል ሲ ኣብኡ ክነገብር ኣይንኽእልን ኣለና፣ ዓፂኹምና ኣለኹም ይብሉ ኣለዉ እሞኒ። Text messaging. Text messaging is blocked. ቅኑዕ ኣለኻ። ፀገም ኣሎ። እወ፣ እሞ ደሓን ቴክኒካል ስለ ዘለውና ሰባት ይረኣይዎ እሞ ደሓን ቀፅል መብራህቱ። ኦኬ። Must be Paul. ኦኬ። ኣነ ብኸመይ እየ ዝሪኦ? ተዛረብ። ዛረብ ዶ? Go ahead. እዚ ክዛረብ ዶ ሕጂ? Yeah, go ahead, ጠዓመ። ፕሮብለም ኢና ኣሎ። የቋርፁና ኣሎ። ናትካ እዩ። ቴሌፎንካ መቓልሕ ትገብር ኣላ ጠዓመ መስለኒ። ኣጥፊኻ ኢኻ? ኦኬ። ናይ ኣልኣዛር እያ ተኸፊታ ነይራ፣ ሚዩት ገይረ ኣለኹ። ድሓር ርእይቱ ክህብ ይኽእል እዩ ድሓር። ኦኬ። ኦራይት። ኣነ ኮይኑ ፀገም ኣለ። ንኩልና ሚዩት ግበረና እሞ ምለሰና። ኦኬ። ከፍተካ እየ ዳዓን። ኦኬ፣ እቶ በል ጠዓመ። እዚ እዋናዊ እንድዩ፣ እዚ ሕቶ እዚ እዋናዊ እዩ። ዋላ ክትብሎ ከለኻ ኣገዳስነት ኣለዎ። ብሕልፊ ከዓኒ እዋኑ እዋናዊ ኮይኑ ዘይኮነ እቲ ኣፍልጦ ብዛዕባ እዚ ዕዳ ዘለና ዕዳ ክንብሎ፣ ምክንያቱ ኩሉ ዝፃወተሉ ኣሎ እቲ ቀይሕ ባሕሪ። ንሕና ከም ተዓዘብቲ ኮይና ብደገ ኢና፣ ከም እቲ ናትና ፓርቲሲፔሽን ውፅኢት ዘይብሉ ኣብ ኣፍ ደገ ኮይና ኢና ከም ንዕዘብ ዘለና ኮይና። እንታይ ከም ዝወልድ እውን ናይ ብሓቂ ብዙሕ ዝፍለጥ ነገር የለን። ስለዚ እዚ ፅቡቅ ጅማሮ ኮይኑ ይስምዓና። ብካልእ ወገኑ ግን እዚ ከም ዘለዎ ንኣፍልጦ ተባሂሉ ብተኸታታሊ ብዝተወደበ ኣገባብ in terms of issues ማለት እዩ፣ ንምብህሃል ኣስተምህሮ ኣይኮነን። እዚ ኣስተምህሮ ኣይኮነን። እዚ ሓበሬታ ምሃብ እዩ ብናተይ ኣረኣእያ። እቲ ፖሊሲ ግን እቲ ካልኣይ ገፅ ናቱ ግን ኣብ ዝመፅእ ሲናሪዮስ እናገበርካ ፖሊሲታት ነዚ ዝዕድም ነዚ ዝገጥም ፖሊሲታት ስትራቴጂስ ማለት እዩ። ስትራቴጂስ ምውፃእ ዘድሊ መስለኒ። ብክልተ እንተረኣናዮ ፅቡቅ እዩ። ኢንፎርማቲቭ ዝኾነ ከምዚ ሕጂ ኩልና እናተዛረብና ቺፕ ኢን ዝገብር ኩሉ ሰብ እናገበርና እንተኸድና ፅቡቅ መስለኒ። ግን ብዝያዳ in terms of policy ግን ምስዚ ዘሎ ቀውሲ ኣብ ቀርኒ ኣፍሪቃ እውን ምስኡ ዝተተሓሓዘ እንታይ ክመፀና ክእል፣ እንታይ ፕሮብለምስ ክመፅእ ክእል ብዝብል ምሁራት ይኹኑ ዋላ ምኩራት ይኹኑ ኣብኡ ዘድሃበ ስትራቴጂካዊ ርክባት እናገበሩ እናተመያየጡ ዳሕራይ ከዓኒ they bring it back to ነቲ ህዝቢ ከዓ። ስለዚስ ብክልቲኡ ደረጃ እንተኸደ ፅቡቅ መስለኒ። እስማዕ ነይረ ድየ? ያ፣ ሕጂ ሚት ጌርካዮ ባዕልኻ። ያ፣ ኣንሚት ግበራ እሞ ግን ሰሚዕናካ ኢና። ኦኬ። Clearly. Thank you. መብራህቱ፣ go ahead. Yeah. ካልእ I think ቀፂሉ ዘሎ ዶክተር ብርሃነ ወልደ ሚካኤል፣ ዶክተር ብርሃነ ይመስለኒ። Yes, absolutely. Yeah. Please go ahead, ዶክተር ብርሃነ። Go ahead. እቲ ሕቶታት ቁሩብ ሕፅር ሕፅር ዝበለ እዩ ዝመስል ዘሎ እሞ ገሊኡ ክልተ ሕቶ ብሓደ እውን ክሕቶ ዝከኣል መስለኒ። ዶክተር ብርሃነ, go ahead, please. All right. Thank you. ስማዕ ኣለኹ ዶ? Clearly, yeah. Well done. All right. Thank you. Thank you, ኣዳለውቲ። ፅቡቅ ምሸት ኣምሲና። Thank you, ጣዕመ ሓወይ። እዋ፣ ምብህሃል ኢልካያ እምበር እዚ ስፔሻሊስት ኤርያ ስለ ዝኾነስ ኣነስ ብኣስተምህሮ እየ ዝበሃል ዝብሎ እሞ ፅቡቅ ኣስተምህሮ ሂብካና ጣዕመ። እቲ ኤርያ ገፊሕ እንድዩ፣ ግን ብፅቡቅ ሳመራይዝ ጌርካ ኣቕሪብካዮ። ኣጠቓቕማ ናይ ባሕሪ፣ ናይ ወደባት ከም ቢዝነስ እውን ክረአ ዝከኣል መስለኒ። ከምዚ ዝጠቐስካዮ፣ ኬንያ ከም ቢዝነስ ስለ ዝጥቀምሉ፣ ኣብ ላሙ ዝበሃል ቦታ ሓደ ወደብ ከፊቶም ንደቡብ ኢትዮጵያን ንደቡብ ሱዳን ንኸገልግል ኢሎም መስመር ባቡር ይሰርሑ ኣለዉ። ስለዚስ እቲ ብቢዝነስ ጥቕሙ እውን እንተረኣናዮ ሲ ንሃገራት ከራኽበን ዝኽእል ብዝያዳ ብኸምኡ እዩ። ኣብዚ ቀረባ ኩናት ምስ ተጀመረ ኣብ ኢትዮጵያ ንጅቡቲ ጥቕማ ብክንደይ ቢልዮን ዶላራት ከም ዝጎደለ ርኢናዮ። ኣባና ክንጥቀመሉ ይከኣልናን ብቢዝነስ መልክዕ ክንሪኦ እውን ኣይከኣልናን። ሓንቲ ሕቶ፣ ክልተ ሕቶ ኣለዋ፣ ንሕፅር ሕፅር ከብለን። እታ ሓንቲ እዛ ራይት ትበሃል፣ ራይት ኦፍ ዩዝ ትበሃል ሲ ብጌጋ ይርድእዋ ኣብ ገለ ክፋላት። ኣብዚ ቀረባ ሰሚዕናዮ ኣለና፣ እዞም ምሁራት ናይ ትግራይ ዝበሃሉ ነታ ራይት፣ ነታ መሰል ትበሃል ሲ ናን ነጎሽብል እዩ። እዚ ብግድስ ኣክሰስ ክህልወና ኣለዎ። ከምቲ ደጋጊምካ ዝጠቐስካዮ ጠዓመ፣ ንዝኾነ ነገር ሲ ነጎሽየትድ ሰትልመንት እዩ እምበር ብግዲ ክህልወና ኣለዎ። ትሬት ኮይኑ ተሰሚዕኒ። እሞ እዚኣ እንታይ ርእይቶ ኣላትካ? ሓንቲ ኣገዳሲት ነጥቢ ዝጠቐስካያ እውን እዛ ኢኖሰንት ፓሴጅ ትብል ኣገዳሲት ናይ ምትንኳል ናይ ሴኩሪቲ ፀገም ዘይብሉ ክኸውን ከሎ ክጥቀማሉ ክእላን ማለት እዩ። እዚ ዶክተር ኣብይ ዝገበሮ ማሪን ሪሶርስ ዶ ገለመታት ዶ ክንጥቀም ኢልካ ምስ ፈረንሳይ ናይ ሰራዊት ምድላው፣ ናይ ባሕሪ ሓይሊ ምድላው ገለ ዝብል፣ ነዚ ኢኖሰንት ፓሴጅ ዝብል ሲ ዝቃወሙ ኮይኑ ተሰሚዑኒ እሞ እንታይ ርእይቶ ኣለካ ኸኡ? ኤርትራ በዚ ትገብሮ ዘላ ናይ ተፃባኢ ስራሓታ እቲ ወደባትና ክንደይ ክሳራ ከም ዘጋጠሞ፣ ህዝብና ኣብ ሽግር ኣትዩ ዘሎ ብስርዓት ክንጥቀመሉ ስለ ዘይከኣልና ምዃኑ፣ እዚ እውን ቁሩብ ጥቕስ ተበልካዮ ሲ ነቶም ሓፈሻዊ ብዙሕ ጥልቀት ዘይብሉ መረዳእታና ፅቡቕ ምኾነ። ታንኪዩ ጠዓመ ሓወይ። ፕሊዝ ኣይተንውሕዋ። Thank you. Go ahead. ክኸፍተልካ። የስ፣ ጠዓመ፣ yours. ወይ ክንተሓጋገዝ ኢና። ምስ መብራህቱ ሓቢርና ብዙሕ ስለ ንሰርሕ ኣብዚ ኤርያ እዚ እናተመላላእና ኢና ንሰርሕ። እዚ መብራህቱ ክምልስ ይኽእል እዩ። እዚኣ ክፍትና እሞ ዳሕራይ መብራህቱ ከዓ ክትምላእ ኣለኻ። ኦኬ? እዚ ራይት ኦፍ ዩዝ ዝበሃል ሪሶርስ በሎ ዋላ ነቲ ትራንሲት ራይት በሎ፣ it is a right። ዝነፍጎም የብሎምን። ግን ሶቨሬንቲ ናይ ትራንሲት ስቴት ስለ ዝኾነ ግድን ንናቶም ኢንትረስት፣ ሶቨሬንቲ ጥራሕ ዘይኮነ ንናቶም ኢንትረስት እዩ ዝትንክፍ እንድሕር ኮይኑ እቲ ዝጠልቦ ዘሎ እቲ ላንድሎክድ ስቴት ኣብ ስምምዕ ከዓ ክበፅሑ ይክእሉን እዮም። ስለዚ እቲ ራይት ኦፍ ዩዝ ሲ ስለ ዝቐረብካ ስለ ዝረሓቅካ ኣይኮነን። እቲ ዴፊኒሽን ናይ ላንድሎክድ ስቴት ንፁር እዩ። ግን ኪንዮ እዚ ንምንታይ እቲ ጎረባብቲ ኮይንና ምንባርና ንታውዘንድስ ኦፍ የርስ ንምንታይ ንሱ ኣብ ግምት ዘይኣቱ? Without seeking sovereignty ማለት እየ። እቲ ላንድሎክድ ዝበሃል if they receive the service as if it is their country, of course ዝኽፈል እናኸፈሉ ማለት እዩ። Like any country። እንታይ እቲ ፀገሙ? እቲ ኢንትረስት ነቲ ኢኮኖሚክ ራይትስ ናታቶም፣ ነቲ ኢንተርኣክሽን ክገብሮ ዝኽእሉ ምስ ካልኦት ሃገራትን ህዝብታትን ዘዕግብ እንተ ደኣ ኮይኑ እንታይ እዮም ዝደልዩ ዘለዉ? እዚ እቲ what is the intention? እቲ ፐርፐዝ እንታይ እዩ? ኣብኡ ናይ ምፅቃጥ ነገራት ዘለዎ ዋላ ኢትዮጵያ በሎ ዋላ እዞም ናን ኔጎሽያብል ዝበሉ ከምኡ ዝበሃል ነገር ናን ኔጎሽያብል እንተልዩም እንተኮይኑ እሞ እቲ ላንድሎክድ ክስታይ ክኸውን እዩ። ሽዑ እንታይ ክመፅእ? ብረፅሚ ኢና ክንፈትሖ ማለት እዩ። እዚ ከዓ እንደገና ኣብ ሓሸውየ ኢኻ ክትኣቱ። ንዓመታት ንማእታት ዓመታት ከምኡ እናኾንና ክንከይድ ኢና ማለት እዩ። ስለዚ እዚ ናን ኔጎሽያብል ዝበሃል ቀዳማይ ነገር ኣብቲ ቋንቋ የለን። ኢንፋክት ኣብ ፖርት ፋሲሊቲስ ይኹን ኣብ ኩሉ ዝወሃብ ፋሲሊቲስ ናን ዲስክሪሚናቶሪ ሰርቪስ እዩ ዝወሃቦ እምበር ንዓኣቶም ሓለፋ ኣይወሃቦም እዩ ላንድሎክድ ስቴትስ። እዚ ከማን ክገሃድ ክኽእል ኣለዎ። ከምኡ እዩ ዝብል እቲ ሕጊ። ምኽንያቱ ንሶቨሬን ስቴት ጓዕፂፅካ ወይ ናታ ኢንትረስትስ ቀቢርካ፣ መን ከ ከማእዝዞ እዩ እሞኒ? ንሳ እኳ ተማእዝዝ ዝኾነ ይኹን ዘጋጥም ኣብቲ ሃገር ሲ ሶቨሬን ዘለዋ፣ ሶቨሬን ራይት ዘለዋ ቱ ሜክ ኢት ራይት ንሳ እያ። ስለዚ ተጋራጫዊ ምስ ቤዚክ ፕሪንስፕል። ግን ከኒኡ ክንርኢ ንኽእል ኢና። ብሕልፊ ጎረባብቲ ኮይንካ ንሽሓት ዓመታት ዝተቐመጥካ ዝነበርካ ሰብ ብካልቸራሊ ገለ። ሕጂ እቲ ፀገምና እንታይ እዩ? ኣብ ከባቢና ዘሎ እዚ፣ ሃሎ፣ እዚ ንክቕፅል እየ። እዚ ኣባና ዘሎ ኩነታት ኣብ ቀርኒ ኣፍሪካ ክትሪኦ ከለካ ሶማል ኣብ ኢትዮጵያ ኣሎ፣ ሶማል ኣብ ሶማል ኣሎ፣ ሶማል ኣብ ጅቡቲ ኣሎ፣ እዚ ዓፋር ከዓኒ ኣብ ጅቡቲ ኣሎ። ዓፋር ኣብ ኢትዮጵያ ኣሎ፣ ኣብ ትግራይ ኣሎ፣ ኣብ ኢትዮጵያ ኣሎ፣ ኣብ ትግራይን ኢትዮጵያ ንበሎም ኣባና ከ ኣሎ። ሕጂ እዚታት ከም ፀጋ ዶ ክንሪኦ ኣለና፣ ክንኩስኩሶ ኣለና ወይስ ኤቨንቹዋሊ እቲ ዝሓየለ ንኩሉ ዓፋር ሒዙ ድዩ ክኸይድ? ከምዚ ዝተባሃልናዮ ቅድም እቲ ኮሎኒያል ቦርደር ሳክሮሳንክት እዩ፣ ዘይገሃስ እዩ። እዚ ኣብ ግምት ክኣቱ ኣለዎ፣ ህዝቢ ክፈልጦ ኣለዎ። ሃገራት መንግስታት ክፈልጥዎ እዮም። እቶም ክብለፁ ዝደልዩ እዮም፣ እቲ ሓዊ ከሳውሩ ዝደልዩ እምበር at the end of the day ከምኡ ዝበሃል ነገር የለን። ናይ 1964 ኣሎ፣ ናይ ሕቡራት መንግስታት ራይት ቱ ሰልፍ ዲተርሚኔሽን ኣሎ። ናትና ብዙሕ ነገራት ኣሎ። ዋላ ሓንቲ as far as international law is concerned እዚ ናይ ላንድሎክድነስ ንዓና እንስሳቶም ዘምፅእዎ ርትዒ ዋላ ሓንቲ የለን። ዝኾነ ይኹን ሃገር ማለት anyone we are safe in terms of international law is concerned። ንዓና ኣብዚ ግምታት ኣብዚ ፈኸራታት ዘእትወና ዘሎ ንህዝብና ደቂሱ ንዓቕምና ደቂሱ ናቱ ጥራሕ ብናቱ ያኢ ኤርትራ ብናቱ ጥራሕ ትነብር ዓይነት ዝመስሎ ገባቲ ሓይሊ ስለ ዘሎ ኣብ ገባቲ ስርዓት ስለ ዘሎ። So there is no threat against our sovereignty over our countries, our ports, our seas. የለን። እቲ ገባቲ ስርዓት ንጥቕሙን ኣንዊሑ እንታይ ይሓስብ ኣሎ፣ እንታይ ይዛረብ ኣሎ፣ ኩልና ሳይ ምስጢር ኣይኮነን። ምስጢር ኣይኮነን። ስለዚ እዚ ዝብሎ ዘሎ እዚ ናን ኔጎሽያብል ዝበሃል እውን ኣብቲ እቲ ቋንቋ እውን ኣብኡ የለን፣ ኣብቲ ሕጊ የለን ዝበሃል። ኢንፋክት ናን ዲስክሪሚናቶሪ ሰርቪስስ ኣይወሃበንን እዩ። ከም ሰበን እየን። መርከብ ናይ ላንድሎክ ስቴት እንድሕር መፅያ መስርዓ እያ ትሕዝ እምበር ንዓ ቀዳምነት ተዋሂቡ እቲ ፖርት ናይቲ ትራንሲት ስቴት ሰርቪስ ኣይህባን እዩ ብቀዳምነት ንዝኾነ ይኹን ሰርቪስ። ግን ኮነ ኢሉ ከዓኒ ናታ ምዕባለን ገለን ስርሳ ክገብር ከዓ ንሱ ስርሕታት ዝገብሮ የለን። Because it has to be negotiated. It's bilateral agreement ኣሎ። ካልእ ንዕኡ ዝድርዕ እውን ማልቲላተራል፣ ንኣብነት ኣብ ቀርኒ ኣፍሪካ ብኢጋድ ደረጃ እንተ ደኣ እተን ሃገራት ዴቨሎፕመንት ኦሪየንትድ ኮይነን ብኢጋድ ፕሮሰስ ኣብዚ ናይ ሓባር ስምምዕ ክደጋገፋ ነተን ላንድሎክድ ስቴትስ ዘለዋ ኣብቲ ከባቢና ዘለዋ ብምሉአን ብሓባር ተን ወደባት ዘለወን እናተሰማምዓ ዝያዳ ሰርቪስስ ዝወሃበሉ ኩነታት ክፈጥራ ክእላ እየን። ኩሉ ግን ብሕግን ብስምምዕን ናይ ካልእ ግሰት መሰላት ናይ ትራንሲት ስቴት ይኹን ናይ ብመሬት ዝተኸባ ሃገራት ላንድሎክድ ስቴትስ ኮምፕሮማይዝ ከይኮነ እዩ እቲ ባይላተራል ኣግሪመንት ክሳብ። ስለዚ ሓወይ ብርሃነ፣ ዶክተር ብርሃነ፣ you are right. It is ንሕና ኢና ደኺምና ከም ህዝቢ፣ ከም ሃገር። እቲ ገባቲ ኣውቶሪታርያን ገቨርንመንት ፅቡቅ ኢሜጅ ኣይሃበን። Probably there are countries now እዚ መንግስቲ ኤርትራ፣ እዚ ኤርትራ ዝበሃል ነፃ ካብ ዝወፅእ ነዚ ቀርኒ ኣፍሪካ እንታይ ጠቂምዎ ዝበሃለሉ ኩነታት እውን ገለገለ ሰባት ትሰምዕ ኢኻ። ገለገለ ኢንተሌክቹዋል ዝበሃሉ ኦፖርቹኒስት ኢንተሌክቹዋልስ፣ they know why we are in this situation. It is not ህዝቢ ክስታይ ኮይኑ ይኮነን። ስለዚ ኩሉ ግዜ እቲ international law is behind us። ንሕና ግን ከዓኒ ክነርኢ ኣለና ከም ሃገር ዲፕሎማቲካሊ ስትሮንግ ክንከውን፣ ኮላቦራቲቭ ክንከውን፣ ምስ ካልኦት ሃገራት ኣብ ፀገም ኣብ ዝኣትወሉ ግዜ ስለ ሓቂ ክንዛረብ ክንምድር ከም ሃገር እየ ዝብል ዘለኹ። ኢንዲቪጁዋል ስራሕ ኣይኮነን። እቲ ሃገር እውን ንባዕሉ ግን ቁርዑይ ዝኾነ መንግስቲ ዘይብልካ ኣብዚታት ክትበፅሕ ኣይትኽእልን እዩ። ሓወይ መብራህቱ ወስኸሉ። I think ፅቡቅ ጌርካ ገሊፅካ ኢኻ። ብጣዕሚ ርእይቶ ሂበላኒ። ካልኣይቲ ሕቶ ዘላ ብዛዕባ ኢኖሰንት ፓሴጅ እዩ ዶክተር ብርሃነ ሓቲቱ። እቲ ምስ ናይ ፈረንሳን ምትእትታው ብፍላይ ኣብ ምስ መፀ ንፈረንሳ፣ ኣብ ፈረንሳ ሓይሊ ባሕሪ ክሃንፅ ከፍቅድሉ ወይ ከዓ ክሕግዝዎ ዝብል ምስኡ ተሓሒዙ ሓቲትዎ። ምናልባት እውን ንታሪክ ተመሊስካ ምርኣይ እውን እቲ ቀዳማይ ሓይሊ ባሕሪ ኢትዮጵያን ፈረንሳን ኖርዌይን ሃኒፀንኦ ወይ ሓጊዘን እዩ ዝበሃል። ግን ናተይ ርእይቶ ምናልባት እቲ ናይ ኣብን ናይ ፈረንሳን ንርኢ ኣለና፣ ግን ባዕሎም ብኢደ ዋንኖም ድዮም ዝገብርዎ ዘለዉ? ምክንያቱስ ዝዕድሞም ሓደ ሓይሊ ኣሎ ኣብ ኤርትራ። ብዘይ ፍቓድ ኢሳያስ ወይ ብዘይ ኣፍልጦ ናይ ኢሳያስ ዝገብርዎ ነገር ኣይመስለንን። ስለዚስ ኢድና ምናልባት ናብ ኣብን ናብ ካልእን ክንወጣወጥ ንኽእል፣ ሓደገኛታት እዮም ክንብል ንኽእል። ግን እቲ ቀንዲ ፀገም ከም ዝጠዓመ ዝበሎ ናትና እዩ። ናትና ዲፕሎማሲ ድኹም፣ እቲ ናትና ቁመና ንደገ ፕሮጀክት ንገብሮ ናይ ድኹም፣ ናይ ተፃባኢ ካብ ኮነ እቶም ካልኦት ሓይልታት ከዓ ብኸምኡ እዮም ክግምቱና ማለት እዮም። ስለዚ እቲ ነቶም ኣንኮንዲሽናል ወይ ከዓ ብካልእ መገዲ ራይት ኦፍ ኣክሰስ ናይ ባሕሪ ኣለና ዝብሉ ነቲ ሕጊ ዘይፈልጡ ኣይኮኑን። እንታይ ደኣ ኣብ ናይ ሓይሊ መጎተ ዝኣምኑ እዮም። ስለዚ ኤርትራ ደኺማ ኣላ፣ ዲፕሎማሲ፣ ብወተሃደራዊ ኩነታት፣ ብዓቕሚ ህዝባ ደኺማ ኣላ ስለ ዝበሃል ዘሎ እዩ እቲ ኣርጊመንት ዝመፅእ ዘሎ እምበር ሕጊ ስለ ዘይፈልጡ ኣይመስለንን። ምናልባት ኣብታ ኢኖሰንት ፓሴጅ ሓንቲ ከም ታሪክ እውን ትዝከር፣ ኣብዚ ናይ ዶብ ኩናት ክብገስ ከሎስ መንግስቲ ኤርትራ እንታይ ዝብል ነይሩ? ንሕና እኮ ንወያነ ወደብ ኣፍቂድናሎም፣ ዝበዝሕ ኢትዮጵያ ብዓሰብ ክጥቀም ከሎ ንትግራይ ግን ብፍላይ ብባፅዕ ኣፍቂድናላ። እዚ ኩሉ ብረት ሕጂ ዝድብድቡና ዘለዉ ዝወግኡና ንሕና ብዘፍቀድናሎም እዩ ዝብል ነይሩ ካብቲ ኣርጊመንትስ። ግን እቲ ውዕል ክሳብ ትካላዊ ዘይኮነ፣ ክሳብ ኣብ ውልቀ ሰባትን ኣብ ውድባትን ዝተመስረተ ዝኾነ፣ እሱ እዩ እቲ ፋይድኡ። ስለዚ ከም ዝፀዓመ ዝብሎ ዘሎ ትካላዊ ኣሰራርሓ ኣብ ፓርትነርሺፕ፣ ኣብ ኮላቦሬሽን ዝተመስረተ ምስ ዝኸውን፣ ፀገም ናይ ጎረቤትካ ፀገምካ ምዃኑ ምስ ፈለጥካ ናብ ዝሓሸ መገዲ ክትሰጋገር ትኽእል መስለኒ። ትወስኸላ ዲኻ ጠዓመ ንዓ? No. I think that's fine. ከይትነውሕ። That's fine. ኔክስት ዘሎ እሞ ሰዒድ እዩ። ሰዒድ፣ ያ ሰዒድ፣ تفضل أستاذ سعيد. أيوة. ሽክረን ሽክረን። ሰላም ሰላም ንኩልኹም። መጀመርያ ጣዕሚ ሓውና ብጣዕሚ የቐንየልና፣ ከምኡ እውን ዶክተር መብራህቱ፣ ዶክተር ኣማኑኤል፣ እቲ ትገብሮ ዘለኹም ምትሕብባር ብጣዕሚ ፅቡቅ። ጳውሎስ፣ ዮሃንስ፣ thank you። ሕጂ ብትሕተይ ክኣቱ፣ እዛ ኣርእስቲ ግፍሕ ኢላ ስለ ዝኾነት ጽሒፈ እውን ነይረ፣ ኣብ ክልተ ተትኸውን ምሓሸና ኢለ ነይረ። ከምኡ ክብል ከለኹ ምኽንያቱ ሎማዓንቲ ብጠቕላላ ናይተን መሰል ዘለወን ዓድታት ኢና ንዛረብ ነርና ኢን ጀነራል። ኣብ ዝመጽእ ግን ኣብቲ ከምቲ ወረቐትካ ዝሕብሮ ኣብቲ ናይ ኢትዮጵያ ተነተኩር ካልኣይቲ ተትገብረልና ጽቡቕ ነይሩ። ምኽንያቱ ኣብቲ ናይ ኢትዮጵያ ክትዛረብ እንከለኻ እንታይ ኢልካ ካብ ዝጸሓፍካዮ፣ ዲፐንድስ እንታይ ዓይነት ኢትዮጵያ ከም ትምስረት ኢልካ፣ ምኽንያቱ ቅድሚ ናጽነት ስለ ዝኾነ ኢኮኖሚካሊ፣ ፖለቲካሊ፣ ሚሊታሪሊ፣ ሕጂ ድማ ራብዓይ ጨንፈር ከማን ተወሲኽዎ ኣሎ። We don't know whether Ethiopia is going to remain one or geographically ክትመቓቐል እያ። ሕጂ ነዚ ኩሉ ኣብ ግምት ኣእቲኻ ድማ ፍልይ ዝበለ ኣተኩሮ እንተትገብረሉ ጽቡቕ ነይሩ። ኢንክሉዲንግ ከምዚ ሕጂ ዶክተር መብራህቱ ጠቕሶ ዝጸንሐ፣ ቅድሚ ሕጂ ብውስን ዝበለ ኣጠቓቕማ ተጠቒሞምሉ ነይሮም ብክልተ መንገዲ፣ ብዓሰብ ይኹን ብባጽዕ። ስለዚ ነዚ ድማ how do we go፣ ከመይ ጌርና እንታይ ዓይነት ስትራቴጂክ ኣረኣእያ ክህልወና ከም ዝግባእሲ ኣብታ ካልኣይቲ ተትገብረልና ብጣዕሚ ደስ ምበለኒ። ብጣዕሚ የቐንየለይ። Thank you very much ንኹልኹም። ርእይቶ እያ ነይራ መስለኒ እዚኣ። ያ፣ ሕቶ ክገብር ዝኽእል ተኾይኑ። ናይ ሕቶ ግዜ ኢና ዘለና። ሕቶ ተለካ ሕቶ፣ ተዘየሎ ሕጊ ጥሒስካ ኢኻ። ግን ሕቶ ተለካ ከፍቅደልካ ሓንቲ ሕቶ። እሞ ናብ ተስፋይ ተኽለ ንስገር ጳውሎስ። ኦኬ፣ ቅድሚ ናብ ተስፋይ ምኻደይ፣ ኣልኣዛር ርእየካ ኣለኹ። ድሕሪ ገብሩ ክበካ እየ። ድሕሪ ገብሩ ኢኻ ኢድካ ሓፍ ኣቢልካ፣ ርእየካ ኣለኹ ኣልኣዛር። Thank you። ተስፋይ፣ መድረኽ ናባኻ። Go ahead። ኦኬ፣ ይስማዕ ኣለኹ ድየ? Clearly, yep። ጽቡቕ፣ ዘይረአ ስለ ዘለኹስ ዘይስማዕ እንዳመሰለኒ ሓንሳብ ሓንሳብ ከምኡ ብል። ብዝኾነ ብጣዕሚ ሓው ጠዓመ፣ እስኻ ደኣ ምብህሃል ኢልካዮ እምበር ትምህርቲ እዩ ከምቲ ኩሎም ዝብልዎ። ብጣዕሚ ጽቡቕ፣ ዓሚቕ፣ እዚ ኸኣ ኣገዳሲ እዩ። ጸገምና ኸኣ እዚ እዩ ኮይኑ ዘሎ። ምኽንያቱ ኣብ ፖለቲካዊ ዝሓለፈ ናብ ካልእ ቆይቋን ጥራሕ እንዳኣተና፣ እዚ ግን ኣፍልጦ ስለ ዘይብልና ተጎዲእና ዘለና ማለት እዩ። ሕጂ ደሓን ኣብቲ ርእይቶ ደሓር ክዛረበሉ፣ ኣዕሚቕካ ክድገመሉ ዘለዎን ኣስፊሕካ ክበሃል ዘለዎን እዩ ኮይኑ። ኣብዚ ኢትዮጵያውያን ዝበልካዮ ኣፍ ደገ ባሕሪ ዘይብለን ሃገራት መሰል ኣለወን፣ እቲ መሰለን ግን ብምክብባር ናይ ልእላውነት ብዝሓለወ ኣገባብ እዩ ዝብል። ይርሓቕ ይቕረብ ግን እቲ ደረት እቲ መሰል ግን ሓደ እዩ። ስለምንታይ እዮም ኢትዮጵያውያን ጅቡቲ ብሶማል እውን ብባርባራ ድዩ ብመቃዲሾ ድዩ ብዝኾነ ናይ ሶማል ዘለዎ ቦታታት ኣለዎም፣ ብኬንያ እውን ይራኸቡ እዮም። ኣብ ናይ ኤርትራ ግን መሰል ኣለና፣ 110 ሚልዮን ህዝቢ ብዘይ ኣፍ ደገ ባሕሪ ክኸውን ቅኑዕ ኣይኮነን፣ ሕጋዊ ኣይኮነን፣ መሰል ኣይኮነን ይብሉ እሞ ነዚ ብኣና ከም ምሁራት ኤርትራውያን ብዛዕባ እዚ ሕጊ ናይ ዝፈልጡ ግቡእ መልሲ ሂቦምሉ ኣሎ ትብል። ሕመቕና ጠቒስካ ኣለኻ፣ ግን ኣብዚ ሓንቲ እዞም ምሁራት ተጋሩ እንድሕር ኮይኖም ነዚታት ይሕይኽዎ እዮም። እቶም ምሁራት ዝበሃሉ ዝሓለፈ እውን ርኢናዮ ማለት 350 ዝኾኑ ነዚ ኣክሰስ ኣብቲ የብሉ እሞኒ እዚኣ ኢትዮጵያውያን ኣብ ኤርትራ ጥራሕ ኣተኲሮም መሰል ኣለና ቀይሕ ባሕሪ ንዝብልዎ ብምንታይ ኣተሓሒዞም? ስለምንታይ ጅቡትን ሶማልን በቲ ካልእ ብበዓል ኬንያ ዝራኸብ ዘለኾ ዘይብሉ? የቐንየለይ። ኣብቲ ካልእ ሕቶ ደሓር ክታይ ክበጽሕ። ሓንቲ ግን ብዛዕባ ናይ እቲኣ ዝበልካያ ዶክተር መብራህቱ፣ ብዛዕባ ናይቲ ምስ ፈረንሳ ተሰማሚዖም ዝገበርዎ ስኢሎም ጥራሕ ዘይኮነ ፕረሲደንቲ ሓይሊ ባሕሪ ክገብሩ እዮም ምስ ተባህለ ናይ ሶማል እባ ናይ ጅቡቲ ፕረሲደንት ዑመር ገለ ኢሉ ነይሩ፣ ኣብ ባጽዕ እምበር ኣብ ጅቡቲ ኣይኮነን ኢሉ መግለጺ ከማን ሂቡ ከም ዝነበረ ክብል ደልየ። እዚኣ ከም ሓበሬታ ንእግሪ መገዲ ይብላ። የቐንየለይ። Thank you. Thank you very much. Go ahead. ጠዓመ ናባኻ ድያ ወይስ ካልኣይቲ ናይ ዶክተር ገብረ ክንወስድ? ክልተ ክንወስድ። I think ወስኸሉ ዶክተር ገብረ ሃቦ። Okay, ዶክተር ገብረ፣ go ahead. ማይክ። ኦኬ፣ ኦኬ፣ የቐንየለይ። ይስማዕ ኣለኹ ምሽ? Clearly clear. ከመይ ኣለኹም እሞ? ናፍቐኩም። ወላ ናተይ ሕቶ ምስ ተኣሽሙ ተኣሳሰረት እያ። ማለትሲ ኣብቲ ሃብቲ ናይ ምጥቃም መሰል ዝብልሲ፣ ላንድሎክድ ዝኾነት ሃገርሲ ክትጥቀም ትኽእል እያ እንዲ ዝብል ምስታ ባሕሪ ዘለዋ ሃገር ማለት እዩ። ሕጂ ኣርቲክል 71 ከዓ እንታይ ይብል? እንድሕር ደኣ እታ ባሕሪ ዘለዋ ሃገር ሲ እቲ ናታ ቁጠባ ኣብቲ ባሕሪ ወይ ከዓ ካብቲ ባሕሪ ዘሎ ሃብቲ ኣብ ምጥቃም ዝያዳ ተመርኮሰ እንድሕር ኮይኑ ሲ እዚ ኣርቲክል ክትጥቀም ትኽእል እያ ዝብል ናይ ኣብኡ ኣብቲ ሕጊ ኣቑሞሞ ዘለዉ ኣለዉ ማለት እዩ። 69 70 ይመስለኒ። ስለዚ እዚ ኣርቲክል 69 70 ኣፕሊካብል ኣይኮነን ዝብል ኣሎ። ስለዚ ሕጂ በዚ መሰረት እዚ ሲ እዚ ናይ ኤርትራ ማለት እዩ መብዛሕትኡ ሕጂ እዚ ናይ ደንከል ይኹን ሲ እቲ ቁጠብኦም ሲ ካብ ባሕሪ ተመርኮሰ ስለ ዝኾነ ሲ ኤርትራ ነዚ ኢንቮክ ገይራ ሲ ኢትዮጵያ ካብ ባሕሪ ሃብቲ ናይ ምግፋፍ መሰል ክትከልኣ ትኽእል ዶ ዝብል ከመይ ትርእይዎ? እታ ሓንቲ ሕቶይ ማለት እያ። ካልኣይቲ ክደግም ይኽእል ደ? ዋዋ ንዓኻ ደኣ ነፍቅደልካ። ኦራይ ኦራይ ኦኬ፣ የቐንየለይ የቐንየለይ የቐንየለይ። ካልኣይ ምናልባት ማለት ክረአ ከኣል ይኸውን። ሕጂ እቲ ሓፈሻዊ ሳይንስ እንዲ ዝገበርኩሞ ትምህርቲ ግን ከመይ ገይሩ እዩ እዚ ኣፕሊካብል ዝኸውን ብናሃና መልክዕ ወይ ከዓ ናብ ኤርትራ ማለት እዩ ንዓና። ሕጂ ኢትዮጵያ እታ ላንድሎክድ ኮይና ዘላ፣ ሕጂ ንሕና ጥራይ ኮናን ከዓ ነዋስና፣ ከምዚ ተስፋይ ክብሎ ዝፀንሐ ጅቡቲ ኣላ፣ ሶማልያ ኣላ፣ ኬንያ ኣላ። ሕጂ ብሕልፊ እቲ ምሕላፍ እኳ ደሓን፣ እቲ ሃብቲ ናይ ምጥቃም ካብ ባሕሪ ግን ምዘን ኩለን ሃገራት እቲኣተን ሃብቲ ክትጥቀም ድሕር ኮይና ሲ ኢኩዊተብል እዩ ዝብል ከዓ ማለት እዩ። ሕጅስ እቲ ኢንተግሬትድ ዝኾነ ስምምዕ እንድሕር ደኣ ዘይተገብረ ኢትዮጵያን ምስ ነፍሲ ወከፈን እዚኣተን ስምምዕ ገይራ ምናልባት ዝዓበየ ጉንዖ ካብ ባሕሪ ክትጥቀም ትኽእለሉ ኩነታት ክህሉ ስለ ዝኽእል ሲ እተን ነብሲ ወከፍ ሃገራት በዓል ኤርትራ እተን ካልኦት ዘለዋ ከዓኒ እቲ ናይ ኢትዮጵያ ኩነታት ኣብ ግምት እትየን ሲ ምስ ዝገብርኦስ ነዚ ኣብ ግምት ከእቱ ኣለዎ ድዩ? ንምሳሌ ኤርትራ እንድሕር ደኣ ምስ ኢትዮጵያ ናይ ባሕሪ ዓሳ ምግፋፍ ወይ ካልእ ኣብ ባሕሪ ዘሎ ሃብቲ ናይ ምጥቃም ስምምዕ ክትገብር እንድሕር ደኣ ኮይና ሲ ኢትዮጵያ ምስተን ካልኦት ዘለዋ ስምምዕ ኣብ ግምት ክትእቱ ትኽእል ድያ? ብኸመይ ክትሕዞ እዚ ትኽእል እንድሕር ደኣ ሪጅናል ዝኾነ ስምምዕ እንድሕር ዘየለ ትብል እታ ሕተይ ማለት እዩ። ዝተረፈ የቐንየልና። ፅቡቕ ኣስተምህሮ እዩ ነይሩ። እቲ ድሓር ኮሜንት ድሓር ክህብ እየ። የቐንየለይ። Okay, thank you. Okay, ሞ Thank you, ዶክተር ገብረ። ናብ ተስፋይ ጣዕመ፣ ስለምንታይ እዮም ኢትዮጵያውያን ሲ ሒዝካ ዲኻ ትሓቶ? ካልኦት ሃገራት ባሕሪ ዘለዎን ከቢቦማ ከለዉ ስለምንታይ ኣብ ኤርትራ ጥራሕ ዘተክሩ እያ ትብል። ቅድም ክገልፆ ከም ዝፈተንኩ ቁሩብ ተንኪፈዮ ከም ዝነበርኩ፣ ንሳቶም እዚ ፅሑፋቶም እንድሕሪ ንሪኦ ኮይንና ኩሉ ኣብቲ ፕሪኮሎኒያል ናይ ዩሮፕ ኣብ ዝነበረሉ እዋን ተመርኪሶም ከም ኢምፔሪያል ካንትሪ መጠን ኢምፔሪያል ኢትዮጵያ እያ። ንሳቶም ኢምፔሪያል ኢትዮጵያ ከም ዘሎ ገይሮም ይወስዱ። ንኣብነት ኣብዚ ዘሎ ግርጭታት እንድሕር ኣብ ናታቶም ጉዳይ ክንኣቱ ደልና ዘይኮንና፣ እቲ ዝለዓለ ተራ ዘለዎ ንሃገር ዝፈጠረ ገለ ዝፈጠረ ሓደ ፍሉይ እንታይ ከብሎ ብዓሌት ዝዝርዎ። ሕጂ እቲ ማእከላውነት ዝበሃል ተንደንሲን እቲ ፌደራላይዝድ ስቴት ዝድግፍኦን እንድሕር ርኢኹም፣ እዚ እቲ ናይ ኢምፔሪያል ጥሙሕ ክሳይ ኣረኣእያ ዝነበሮም ክልላት ዘዋፍርዎ ዘለዉ እዮም። እዚ እውን ካብኡ ዝተፈላለየ ኣይኮነን፣ ዝፍለ ኣይኮነን። እዚ ናይ ኢትዮጵያ ናይ ባሕሪ ኣፍ ደገ ክህልወና ኣለዎ ዝብልዎ። Whatever they may say፣ እቲ ቅድም ክትንክፎ ዝፀናሕኩ ኣካ ኣብኡታት ክሳይ ከይኣትወና፣ ንሕና as any colonized state ኣብ ኣፍሪቃ ምስቶም European colonizers እቶም ኢትዮጵያ ዝበሃሉ በዓል ምኒልክ ፈትዮም ዶብና እዚ ኢሎም ዝሃብዎ ዝተሰነደ ትሪቲስ እዩ። ንሕና we are not saying ካብ ቀደም ካብ 500 ዓመት we were state ኣይኮናን ንብል ዘለና። ንሳቶም ስቴት ፅውፅዋ እዮም ዝብሉ። ንሳቶም ሲ ሓደ ኤክስፓንድ ዝገብር ዝሽምቀቅ ዝነበረ እዩ። በብእዋኑ ዝፈርስን ኮንስትራክት ዝኸውን ሪኮንስትራክት ዝኸውን ከምኡ እናበለ ስታይ ዝገብር ዝነበረ ኤምፓየር እዩ። ንባዕሉ እውን ኣብቲ ስክራምብል ፎር ኣፍሪካ እውን ብመጠኑ ብሕልፊ ኣብ ሳውዝ ዝነበረ ዝረብሓሉ ዝተሳተፈ ኮሎኒያሊስት ኤምፓየር እውን ዓይነት ተርእዮ ዘርኣየ እዩ። ግን ኩሉ ግዜያዊ እዩ፣ ቢኮዝ ዓቕምን ገለን እውን ኣንዊሑ እውን ስለ ዘይሓስብ ፊውዳል ሲስተም እውን ስለ ዝነበረ ንፖለቲካ ኢሉ ዘቕርቦ ዘሎ እዩ እምበር ንዓና ደልዩ ኣይኮነን። ደፊኒትሊ ኩልና ኤርትራውያን ንፈልጦ እዩ። ንመሬትና እምበር ንዓና ኣይኮነን ዝደሊ። እዚ ከዓኒ there is no constructive ዝኾነ ራሽናል ኣቕሪቡ ኣይኮነን ዝካታዕ ዘሎ። ናተይ እዩ ናተይ እዩ ዝበሃል የለን። እቲ ናተይ ዝበሃል ተደምሲሱ እዩ። ከምቲ ቅድም ክብሎ ዝፍትን ዝነበርኩ እዚ ሰለስተ ትሪቲስ ናይ 1902፣ 1908፣ 1900 ዝተፈራረምሉ እቲ ዶብ ንሱ እዩ ተሓንፂፁ ሳውዘርን ሳይድ። እቲ ካልእ እውን ብሱዳን እውን ምስ እንግሊዝ እዩ ሓንፂፅዎ። ስለዚ ንሕና ሌጂቲሜት ራይት ኣለና በቲ ሰልፍ ዲተርሚኔሽን ኮንሰፕት 1920s ዝጀመረ ድሕሪ ቀዳማይ ዓመት። It took almost 50 years ኣብ ግብሪ ክውዕለሉ ኣብ ሕቡራት መንግስታት ኣብቲ ቻርተር ክሳዕ ዝኣቱ ማለት እዩ። ስለዚ ንሳቶም ታሪካዊ መርፅዖ ሃልይዎም ኣይኮነን። ባት ኣብ ግምት ዘእትውዎ ሓደ እቲ ኦልዌይስ ዘምፅዎ ምክንያት እንታይ እዩ? 100 ሚልዮን ህዝቢ ን3 ሚልዮን ህዝቢ ዓፂዎ ክኸይድ ኣይኮነን። እዚ ራሽናሊቲ እውን የብሉ። ነዚ ባላንስ ንምግባር እዩ ከዓኒ እቲ ላንድ ሎክድ ስቴትስ ምስቲ ትራንሲት ስቴት እናተሰማምዐ ባይላተራል ኣግሪመንት እናገበረ ክሓልፍ ከም ዝኽእል ኣህጉራዊ ሕጊ ኣሚምዎን ኣብ ግብሪ ውዒሉ ዘሎ። ስለዚ ኢምፔሪያል ግሪድ ጥራሕ እዩ እምበር ካልእ ሕጋዊ ይኹን ታሪካዊ ይኹን መርትዖ የብሉን። ባት ከምዚ ቅድም እውን ቅድም ዝፈተናዮ ነገር ሓደ እቲ ገባቲ ስርዓት ናትና እውን ምስኡ እናሰርሐ we don't know what clear picture ኣይኮነን ኤክሰፕት በዚ ንሳቶም ዝዛረቡ ዘረባታት ኮይኑ ኮንክሪት ስትራተጂ ውፅኦም ድዮም ገለ ዝበሃል ነገር probably ፕሩፍ ከይህልወና ይኽእል። ግን from all what we hear ንሰምዖ ነገራት ዋላ መራሒ ዋላ ካልኦት ናቱ ፖለቲከኛታት ዘውፅዎ ናቱ ደገፍቲ ዘውፅዎ ዝዛረብዎ ግን እንድሕር ርኢና ጥራሕ ክውሕጡና እዮም ዝደልዩ ዘለዉ። There is no doubt about that. But I say this again. ንሕና ደኺምና ኣለና። The perception they have is ክንኩልሳ ንኽእል ዓይነት ሃገር እኮ ዋላ ነቲ ናትና መራሒ እውን እንተኾነ እዚ ኩሉ ምስኣቶም ኮላቦሬት እናገበረ እውን ናቱ ነዊሕ ዕድመ እውን ዘይፅበዩን ንባዕሎም እውን ኣክሽን ክወስድሉ ዝኽእሉ ዓይነት እዩ። እዚ ግን እዚ ኣሰስመንትስ ንገብሮ ዘለና ሲ ኣብ ጉድ ሳይዝ ኣይኮነን፣ ዝተመስረተ ኣይኮነን። ባት ኣንፈታት ግን ኣሎ፣ ዝሓፈረሉ እውን የለን። ምክንያቱ ንስኻ ኢኻ ናትመርሓልና እንድሕሪ ኢልዎ ኣብ ቅድሚ ህዝቡ፣ ኣብ ቅድሚ ህዝቢ ኢትዮጵያ እንድሕሪ ከምኡ ኢሉ ሲ what can you say? What can we say? ግን ንሕና ንባዕልና በ the last 30 years እዚ ኤሊት ብሕልፊ እዚ ኤሊት ዝበሃል ኣብ ወፃኢ ሃሉ ዋላ ኣብ ውሽጢ ሃሉ ባት ብተዛማዲ እቲ ብደገ ዘሎ ግቡእ ገይሩ ክንብል ነብሰይ ነብሲ እንዳማተይ ኣይገበርና። እቲ ኢሜጅ ሂብናዮ ዘለና እዚ ሃገር እዚ ነፃ ወፂኡ ሽግር ፈጣሪ እምበር ፈታሒ ኣይኮነን። ዝከረኒ ቅድሚ ነፃነት EPLF ካብ ኤክስትሪም ናሽናሊስት ናብ ፕሮግረሲቭ ዲሞክራቲክ ናሽናል ፎርስ እናኾነ ከይድ ኣሎ እናበልና ንዛረበሉ ዝነበርና እዩ። In the 80s፣ ካብ 84፣ 85 ጀሚሩ ብከምኡ እቲ ፕሮፓጋንዳ ዝኸይድ ዝነበረ ብኣና ወገን፣ ብህዝባዊ ግንባር ወገን። But there were people genuinely ካብ 1987 ጉባኤ ጀሚርካ እቲ ኩነታት ክልወጥ ክኸውን ዝብል ኣተሓሳስባ ከምኡ እዩ ነይሩ። ጀንዊንሊ እውን ዝኣምን ክፋል ናይቲ ህዝባዊ ግንባር ደጋፊ ነይሩ እዩ። እዚ ግን ኣይኮነን። ሶ መንሽሮ እዩ ኮይኑ ነዚ ሃገር። ምክንያቱ እቲ ውግእ ሓይ ከዓኒ ቀንዲ ድማ እቲ ሃገራዊ ህንፀት ቅድም እውን ኣማኑኤል ዝያዳ ዝገለፆ እቲ ኔሽን ስቴት ዝበሃል ዴቨሎፕመንት ንሳቶም ስራሕና ኢሎም ኣይሓዝዎን። እዚ ስርዓት እዚ ስራሕና ኢሉ ኣይሓዞን። እንታይ ኢና እሞ ክንብል? እዚ ሲንጋፖር ገለመለ ተባሂሉ ዝበሃል፣ ኣነ እሳ እኳኒ ሓደ ክልተ ሰብ ስቕ ኢሉ ኣብ ሓደ ቴሌቪዥን ዝተዛረባ እንተዘይኮይና፣ ኣብ ፖሊሲ ዝተፀባረቀ እቲ ማክሮ ፖሊሲ ዝበሃል እቲ መሸፈኒ፣ ኦኬ፣ ግራንድ ስትራተጂ፣ ማክሮ ፖሊሲ፣ yes, you can actually copy it from so many documents. ክትገብሮ ትኽእል ኢኻ። ኣብ ግብሪ እውን ኣይወዓለን። እቲ ምክንያት ዝወሃብ እዚ እዩ። ስለዚ እንታይ ክብል ደልየ፣ ንሳቶም ድሌት ኣለዎም፣ ኤምፓየር ሜንታሊቲ ዘለዎም፣ ግራንዲዮስ ኢትዮጵያ፣ ገባሪት ሓዳጊት ኣብ ቀርኒ ኣፍሪቃ ክኸውን፣ ኣምሮሻዊ ሓይሊ ሃልይዎ፣ ኣብ ዲፕሎማቲክ ፓወር እውን ምሰን ዓበይትታት ክዛመድን ክሳኽ ክገብርን ህንጡይ ዝኾነ ሓደ ገባቲ መራሒ ኸውን መፂኡ ስለ ዘሎ፣ ኣብ ከምኡ እዩ ዝኸይድ ዘሎ። ስለዚ እቲ ስለምንታይ ዝበሃል ዋላ እቲ ታሪክ ዝብልዎም ባዕላቶም እናመሃዙ ወይ ከም ድላዮም እናተርጎሙ ንዓና ጥራሕ ዘይኮነስ ነቶም ካልኦት ዝምህዝዎ ታሪክን ገለን ገለን ኣለዎ። ስለዚ ግን ንሱ ይኮነን። ንሕና እንታይ ንግበር እዩ እቲ ኩሉ ግዜ ትፈቱ። ንሕና እንታይ ንግበር? What are the scenarios? እንታይ ክንገብር ኣለና ኢልና ክንሓስብ ናይ ግድን ሓሸ መስለኒ። እዚ ዶክተር ገብረ ዘቕረቦ ድማ ኤኩዊታብል እንድሕር ሲ ኮንሲስተንት ክንከውን ኣለና። That's why ሕጂ ኣብ ከምኡታት ኩነታት እቲ ማልቲላተራል ስቴትስ ዋላ ላንድሎክድ ስቴትስ ይኹና እተን ኮስታል ስቴትስ እውን ኣብኡ ተሰማሚዐን ዩኒፎርም ዝኾነ ኣሰራርሓ፣ እዚ ኣሰስ ኣገባብራ ናይዚ ዝጥቀማሉ መሰልን ረብሓታት ናይ ናቹራል ሪሶርስስ ኣብ ባሕሪ ዘሎ ክስራሕ ዝከኣል ይመስለኒ። ግን I'm not sure ናይ ብሓቂ እተን ሃገራት ሰሲዐን ሲ ምስ ሰለስተ ኣርባዕተ ሃገራት ጥራሕ ኣብኡ ድሂበን ካልእ ስራሕ እውን እኮ ኣለወን፣ ካልእ ስትራቴጂስ እውን ኣለወን። ንሱ እውን እኮ ኮስት ኣለዎ። ስለዚ ይርዳእኒ እቲ ዘቕረብካዮ ክስታይ፣ but ኤኩዊታብል ክበሃል ከሎ it is mutually assessed እዩ ክኸውን። ድሓራይ ከዓኒ እቲ መሰል ሰርፕለስ ናይተን ኮስታል ስቴትስ፣ ኣብቲ ሰርፕለስ ናይተን ኮስታል ስቴትስ እየን ክመቃረሓ ዝቕረባ እምበር ኣብቲ ቶታል ክስታይ ኣይኮነን፣ ሰርፕለስ እዩ ዝብል። ሕጂ እቲ ቅድም እውን ደጋጊመ ዛረብ ነይረ፣ ኮምፕሊኬትድ እዩ ትሰራሩ፣ ኮምፕሊኬትድ እዩ ሰራሩ። ዩሮፒያን ዩኒየን ኒያር ፐርፌክት ብዝኾነ ኣገባብ ፈጢሮም እቲ ኣግሪካልቸራል ፖሊሲ ዝበሃል ናታቶም ፅቡቅ ተመክሮታትን ገለን ገለን ስለ ዘለዎ ሕጂ ኣብኡታት ብዙሕ ብጀካ ሃገር እንግሊዝ እያ ተወፂኣ ትብል ዝነበረት እምበር ካልኦት ብዙሕ ዘምፅዎ ዝነበሩ ምክንያታት ኣይነበረን። ስለዚ ኣብኡታት እውን ክንበፅሕ ንኽእል ኢና ማለት እየ። ናታቶም ግን ኢንቴንሽን እቲ ፐርፐዝ ንፍለጦ፣ ንሕና ንዝኾነ ይኹን ክመፅእ ዝኽእል ብድሆታት ግን ቅሩባት ኣይኮንና። That's the story. That is it. ካልኦት ወስኹሉ። ዝመስለኒ እሱ ኮይኑ ስምዓኒ። ታሪክ ኣቲና ብዙሕ ክስታ ክንገብር ኣይንኽእል ኢና። ኣብቲ ፅውፅዋይ ታሪክ ናታቶም ኮምባት ክንገብር ኣይኮነን። እቲ ክሳድ ክንሕዝ ኣለና። እቲ ክሳድ ዝሓዝናሉ ከዓኒ እዚ ራይት ቱ ሰልፍ ዲተርሚኔሽን ኣብ UN ሴኩሪቲ ካውንስል ኣብ UN ክሰፍር ከሎ ዝመፀን ናይ ኣፍሪቃ ኣሎ። እዚ ኩሉ እቲ ትሪትስ ኣሎ፣ ሎው ኦፍ ዘ ትሪትስ ኣሎ፣ ገለ ኣሎ፣ እዚታት ኣሎ። As far as we are concerned, we are safe with international law። ግን እቲ ፕሮጀክት ንገብሮ ዘለና ኳሊቲስ ኦፍ ስቴትስማንሺፕ ይኹን ስቴት ይኹን ዝበቅዕ ኣይመስል እዩ ዘሎ ብካልኦት። ንሕና ኢና፣ ብካልኦት ግን ከምኡ ግምት ኣይወሃቦን ኣሎ። ጎረባብትና ይኹኑ ካልኦት ይኹኑ። ኣነ ብታ ናይ ዶክተር ገብረ ምናልባት ንእሽተይ ክምልእ፣ እታ እንታይ እያ ትብል፣ ሳርፕላስ ሪሶርስ እያ ትብል፣ ካብ ሃሊካ ዝተርፈካ እንተኮይኑ። ሕጊ ዓለም ግን ከም ንፈልጦ ሳርፕላስ ዝበሃል የለን። ዝብላዕ በሊዕካ ዝሽየጥ እዩ፣ ኮሞዲቲ እዩ ዓሳ። ስለዚ ኣብ ባይታ እቲ ሕጊ ካብቲ እዚ ኣንክሎስ ወይ ካብዚ ሕጊ ባሕሪ ካብቲ ዝውቀሰሉ ሓደ እዚ እዩ። ምክንያቱ ሳርፕላስ ስለ ዝብል ሳርፕላስ የለን። እዛ ዓለም ንነብረላ ዘለናስ ሳስተነብል ንጥቀመላ እያ የለና። በዚ ንኸዶ ዘለናስ ማዕረ ናይ ሰለስተ ዓለም ሪሶርስ ኢና ንጥቀም ዘለና እዩ ዝበሃል። ስለዚ ዋላ እቲ ሃብታም ዝበሃል ባሕርታት ሳርፕላስ የብሉን። ናይ ኤርትራ ገዲፍና ምናልባት ኣብቲ ከባቢና ዝሃብተመት ብሃብቲ ዓሳ ወይ ሃብቲ ባሕሪ ሃገር እንተላ ሶማልያ። ግን ሶማልያ እውን ሳርፕላስ የብላን። ምክንያቱ ድኻ ሃገር እያ፣ ዓሳ ከዓ ተሸይጡ ናብ ካልእ ቁጠባዊ ረብሓታት ዝቕየር እዩ። ስለዚ ኣይ ቲንክ ኣብ ባይታ ተግባራዊ ክኸውን ዝኽእል ኣይመስለንን። ካብቲ ውድቀታት ናይዚ ዓንዲ ሕጊ ወይ ከዓ እዚ ሕጊ ባሕሪ እውን ተባሂሉ ካብ ዝጥቀስ ኣርእስትታት እዩ እዚ። ኣብታ ናይ ተስፋይ ተኽለ ንእሽተይ ክምልእ፣ ንምንታይ እዮም ብዛዕባ ኤርትራ ጥራሕ ትብል፣ ክጅምሩ ከለዉ ኣብ ኤርትራ ጥራሕ ኣይኮኑን ተደሪቶም ነይሮም። ትዝክር፣ ከም ዝበሃል ሃይለ ስላሴ ደድሕሪ ኩናት ዓለም ንሩዝቨልት ክረኽቦ ከሎ ኤርትራ ታሪኻዊ መሬትና እዩ፣ ጅቡቲ ታሪኻዊ መሬትና እዩ፣ ሶማልያ እውን ናትና፣ ብምሉእ ነቲ ካብ ቀይሕ ባሕሪ ክሳብ ህንዳዊ ውቅያኖስ ኩሉ ከም ዝብፅሖ እዩ ገይሩ ቀሪቡ። ግን ኣብቲ እዋንቲ ሶማሊላንድ ትሕቲ እንግሊዝ ትመሓደር ስለ ዝነበረት፣ እንግሊዝ ከዓ ንሃይለ ስላሴ ሒዞሞ ኣዲስ ኣበባ ዝኣተው እዮም። ሃይለ ስላሴ ከምኡ ኢሉ ምስ ሓተተ ኣክቹሊ እንግሊዛውያን ስሒቖም እዮም። ኣብዚ ዘለና እዋን ክምለስ ተኮይንና ግን እተን ገሊአን ሃገራት ኣያታት ዘለወን እዮም። ንኣብነት ጅቡቲ ፈረንሳ ኣላታ እምበር ኢትዮጵያውያን ክሳብ ናይ ደርጊ ምምፃእ ጅቡቲ ናትና መሬት እዩ፣ ናትና ባሕሪ እዮም ዝብሉ ነይሮም። ኣብ መወዳእታ ደርጊ ንናፅነት ጅቡቲ ምስ ተቐበለ ግን ስቲል ዘይደቀሱ ኣለዉ። ግን መብዛሕትኡ እቲ ነገር ዳርጋ ዝደቀሰ መስል መስለኒ። ስለዚ እንታይ እዩ ዝገፍሐ ዝዓበየ ትሓትት ዶ፣ ካብኡ ከዓ ምናልባት ንእሽተይ ንረክብ ካብ ዝብል እዩ ተጀሚሩ። ግን ካብ ኩሉ ንላዕሊ እቲ ዲፕሎማስያዊ ሓይሊ እዩ ንኢትዮጵያ ከምዚ ክትከውን ገይርዋ። ንኤርትራ ክትጉበጥ ዝገበራ ናይ ኢትዮጵያ ድሌት ጥራሕ ዘይኮነ ናይ ኣሜሪካውያንን ናይ እንግሊዛውያንን ድሌት ስለ ዝተሓወሶ፣ እቲ ድሌታቶም ስለ ተሰማምዐ እዩ። ስለዚ ዲፕሎማሲና፣ ወተሃደራዊ ዓቕምና፣ ቁጠባዊ ዓቕምና ክሳብ ድኹም ዝኾነ እዚ ሕቶታት እዚ ዝድቅስ ኣይኮነን ክብል እየ ዝደሊ። ካልእ ኔክስት ዘሎ? መብራቱ፣ ሰዓት ክንደይ ኢና እሞ ንውድእ? It's nearly 9:05. ኖርማሊ ኣብቲ እቲ ሕቶታት ክሳብ ኣክቲቭ ዝኾነ እቲ ፓርቲሲፔሽን ይቕፅል ይመስለኒ። ግን ገደብ ንግበረሉ ተበልኩም it's up to you, I think. ዮሃንስ ማለት ዩዥዋሊ ዮሃንስ። 9 እዩ ድብል ነይሩ። 9:30 ነሕልፋ ሓደ ሓደ ግዜ ሰባት እንድሕር ኣለዉ። ግን we have ሓደ ክልተ ሰለስተ ኣርባዕተ ሓሙሽተ ኣለዉ። I think we need probably ኣበይ ኣለኻ ዮሃንስ፣ ኣለኻ ዲኻ? ኣሎ ዮሃንስ። እወ፣ እዞም ሓፍ ኣቢሎም ዘለዉ እንተተመለሰ ፅቡቕ ነይሩ። በቃ፣ እወ፣ ምክንያቱ ካልእ ድማ ዶክተር ኣልኣዛር እውን I think ቴክኒካል ፀገማት ነይርዎ መስለኒ። እንድሕር ዕድል ተዋሂብዎ ፅቡቅ ነይሩ በልኩ። ኣብ ሪጋ እሱ እዩ ዘሎ መስለኒ እሞ ዶክተር ኣልኣዛር፣ እስማዒል ዓንደ ብርሃን፣ ድሕሪኡ ቁሩብ ርእይቶ ሂብና 9:30 ክንዓፁ። What do you think? እወ፣ ምክንያቱ ኣነ work to do፣ ዮሃንስ፣ 9:30። እሞ ሰለስቲኹም ድሕሪኡ 9:30 ንውድእ፣ ግዜ ተሎ ናብ ርእይቶ ክንሰግር ማለት እዩ። Okay፣ ዶክተር ኣልኣዛር, go ahead, please. Yeah.